ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ዕላል ምስ መንእሰያት ዝሓለፈ ሰሙን መቐፀልታ ናቱ ክኸውን ማለት እዩ። ተስፋ ገብር ኩልኩም ኣትዮም ክትኮኑ። ራሄል ኣለኹ ዶ? ኣነ ሳሙኤል ሃብቶም ኣትየ ኣለኹ። ኦኬ። ኣነ እውን ራሄል ኣትየ ኣለኹ። ናይ ኣምብሬላ ካናዳ፣ ናይ ይኣክል ኣባላት ኢና። ይኣክል ሙቭመንት ኣባላት። ክንደይ ሰብ ኣለኹም? ይጋባእ ዘይኮነ፣ ያ። ክልተ ሰብ ጥራይ ኢኹም ዘለኹም ሕጂ? I think ክልተ ኢና ዘለና። ኦኬ። 88.1 ድምፂ ኤርትራ። ናይ ሎሚ ፕሮግራምና ናይቲ ዝሓለፈ ሰሙን መቐፀልታ ብዛዕባ መንእሰያት ናይ ጽላል ካናዳ ኣባላት እዮም። ኣብ ዝሓለፈ ሰሙን ብዙሕ ኣልዒልና ነርና። ንሱ ኸዓ ብዙሓት ሰማዕቲ እውን ኣድናቖት ከትርፍ ክኢሉ። ብመጀመርያ ነቶም ነዚ ሰሚዕኩም ርእይቶ ዝሃብኩም ኣብቲ ናይ ኮመንት ናይ ስኒትና ምስጋናይ የቕርብ። መብዛሕትኹም ፖዚቲቭ ኮመንት ክትህቡ ከለኹም ሓደ ክልተ ከምኡ ኔጋቲቭ ኮመንት ዘለዎ ዝሃቡ ነይሮም። ንሱ ግን ጣዕሞም ንሱ ስለ ዝኾነ ንሳቶም እውን ጽን ኢሎም ብምስምዖም ምስጋናና ንሕልፍ። ይኹን እምበር፣ ሰብ ይብለኒ እዩ፣ ሰብ ይሰምዓኒ እዩ፣ ዝጸሓፍክዎ ይንብብ እየ ምባል፣ ኣብ ልብኹም ተተሕድርዎ እቲ ሕማቕ ዘረባ፣ ሕማቕ ቃላት ዝወፅእ ሲ ጸቢዑ መሕፈረኩም። ሽምኩም ኣብዚ ክገልጾ ምኽኣልኩ ግን ምናልባት ፔን ትጥቀሙትሉ ትኾኑ። ይኹን እምበር እዞም መንእሰያት እዚኣቶም ቀሪቦም ኣብዚ ግዜኦም ኣሕሊፎም ኣጥፊኦም ምሳና ምስ ህዝቢ ክፋለጡ፣ ንህዝቢ ክምህሩን ክመሃሩን ዝጽዕሩ ዘለዉ፣ መሓበንኩሞም፣ መሐጎስኩሞም፣ ምደፋእኩሞ እንዳ እምበር ብሕልፊ ናባይ ኣተኲርኩም፣ ስለምንታይ ከምዚ ኢልካ፣ ስለምንታይ ከምዚ ጌርካ ኢልኩም ተኣሽሙ ክትገብሩስ ነውሪ እዩ፣ የኽፍኣልኩም እዩ እሞ፣ ነዚ ከም ዝኣመሰለ ጉዳያት እንተሰገርኩሞ ይሓይሽ ይብል። ድምፂ ኤርትራ ከምቲ ሰሙናዊ መደቡ ብተቐያየሩ ኣባላት፣ ተቐያየሩ ውድበታት፣ ከምኡውን መንእሰያትን ክቐርብ ቀኒ እዩ። ቀኒ ጥራይ ዘይኮነ 20 ዓመት ሙሉእ ተቓሊሱሉ እዩ ነዚ። እቲ ቃልሲ ኸዓ እንታይ ሕጂ ኣብ መጨረሽኡ በጽሕ ስለ ዘሎ ይኣክል ብዝብል ከዓ ተቢዑ ነቲ ናይ ይኣክል ጽላል ኣምብሬላ ካናዳ ኣባል ኮይኑ ከማዕብሎን ከዕብዮን ከዓ ኣቃልስ ኣሎ። ድምፂ ኤርትራ ነጻ እዩ። ነጻ ኣካል እዩ። ዝእውዶ ሰብ የለን። ባዕለይ መስሪተዮ፣ ባዕለይ ከ የፍርሶ ትደልየ። ኣነ ከም ነጻ ሰብ፣ ከም ኤርትራዊ መጠን ከዓ ምስ ዝኾነ ይኹን ማዕከናት ናይ ሬድዮ ክሰርሕ ቅሩብ እየ። ምኽንያቱ ጽዕነት የብለይን። እዚ ዩኒቨርሲቲ እዚ፣ እዚ ሬድዮ እዚ ናይ ዩኒቨርሲቲ ስቴሽን፣ ናይ ዩኒቨርሲቲ ሬድዮ ስቴሽን ዳ ይኹን እምበር፣ እተን ዘለዋኒ 3 ሰዓታት ኣብ ድላይ ክጥቀመለን ድላይ ክዝበር ፈቓደኛታት ስለ ዝኾኑ፣ that's why they call us alternative radio station። ከምተን ሜይንስትሪም ንሕና ዓቢ ጽዕነት የብልናን። ሓቂ ከነውፅእ፣ ሓቂ ክንዛረብ፣ ምእንቲ ሓቂ ክንታረኽ ኢና እዚ መስሪትናዮ። ስለዚ ይኣክል ድብልሉ ዘለዉ ኣሕዋትና ከዓ፣ ምስኣቶም ሓበርና ክንቃለስ ቅሩባት ኢና። ዘገርመኩም ሲ፣ ራሄል ኣትኺ ኣለኺ መስለኒ ሓቀይ? ልክዕ ኣትየ ኣለኹ። ኣብርሃም ኣትኻ ኣለኻ? ኦኬ፣ ሳሙኤል ኣትኻ ኣለኻ? ባዕልኹም ንገሩ መን መን ከም ዝኣተኹም። ሳሙኤል ሃብቶም ኣትየ ኣለኹ። ኦኬ፣ ድምፅኻ ትሑት እዩ ዘሎ ሳሙኤል። ኣትየ ኣለኹ። ራሄል ኣትኺ ኣለኺ። ሓደ ሰብ እውን ኣትዩ ነይሩ መንጎ። ሳልሳይ ሰብ ሰማዕካ ኣለኹም። ሳልሳይ ሰብ ዝኣትኻ መን ኢኻ? ራሄል ሳሙኤል ኢልና ኣለና። ሳልሳይ ብኣትዩ ዘሎ ፕሊስ። ገሪ ካብ ሳትካቱን ኣትዩ ነይሩ። ምናልባት እውን መስመር ወዲቑ ይኸውን። ኣትዩ ኦኬ። ነይሩ። እምበኣር ንጽበዮ እይእቱ። ሶሪ፣ ያ፣ ሚት ገይረ ጸኒሐ። ገብረ ህይወት ካብ ሳትካቱን ኣትየ ኣለኹ። ኦኬ፣ ጽቡቕ። ብኩልኹም መጀመርያ ሰለስቲኹም እንቋዕ ደሓን መጻኹም። ኣብርሃም ጥራይ ተሪፉና ዘሎ ማለት እዩ። እቲ ዘገርም ነገር፣ እስኻትኩም ኣብዚ ዕድመ እዚ ይኣክል ብዝብል ቃል ኣብ ኤርትራ ለውጢ ከነምጽእ ኢና ኢልኩም ምጭራሕኩም ንህዝቢ ኤርትራ ዘኹርዖን ዘሐብኖን እዩ። ይኹን እምበር፣ ኩላህና ከኣ ብዛዕባ ናይ ኤርትራ ነናህና ዓይነት ሕልሚ ኣለና። ኣነ ሕጂ እንታይ ትሓልም ብዛዕባ ኤርትራ እንተ ደኣ ኢልኩምኒ፣ መጻኢት ኤርትራ፣ Has joined. መጻኢት ኤርትራ ብይኣክል ተመሪሓ፣ ይኣክል ካናዳ ዋይድ ማለት ዘይኮንኩ፣ ናይ ሙሉእ ዓለም ይኣክል ተመሪሓ ለውጢ እተምጽኣሉ ናተይ ሕልሚ ዓቢ እዩ። ሓደ ካብቲ ዝሓልሞ፣ እቶም ኣብ ቤት ማእሰርቲ መሽሚሾም ዘለዉ የሕዋትናን ኣዴታትናን ኣሕዋትናን ኣቦታትናን ካብ ማእሰርቲ ዝልቀቑሉ ሰዓት፣ እቲ ህዝቢ ኤርትራ ከፊእዎ ብኣፉ ተታሒዙ ኣይስራሕ ኣይበልዕ ኣይወጽእ ኣይዘውር፣ ከም እስረኛ ኣብ ሃገሩ ኮፍ ኢሉ ተኣሲሩ ዘሎ ነጻ ኮይኑ፣ ክሳዱ ኣማዕቕ ንላዕሊ እንዳረኣየ ልቡ መሊኡ ዝዘረላ ኤርትራ ክትከውን፣ እቲ ስራሕ ስኢነ ዝብል ህዝቢ እውን እንተኾነ፣ ኤርትራ ንርእሳ ዝኣክል ማዕድናትን ካልእ ህያባትን ስለ ዘለዋ፣ ወዲ ሰብ ሰሪሑ ከምቶም ናይ ሙሉእ ዓለማት ቤተሰቡ ዝዕንግለሉ ኤርትራ ክትከውን፣ እቲ ካልእ ሕልመይ ኤርትራ እታ ዓባይ እታ ዩኒቨርሲቲ ኣብ ሙሉእ ዓለም ክትፍለጥ ጀሚራ ዝነበረት ብምጥፋኣ፣ ነቶም ተማሃሮ ብድንቁርና ንኸይመሃሩ ንበረኻ ዝድርብይዎም ዘለዉ ሓዳስ ኤርትራ ኣብ ትሕቲ ጽላል ይኣክል ዩኒቨርሲታት ተማዕብል፣ ስራሓት ትኸፍት፣ ሃይስኩላት ትኸፍት ክትከውን ይትምነ። በታ ሓደ ወገን ክሪኦ ከለኹ ኸኣ፣ እዚ ኩሉ ተደርብዩ ዘሎ ኤርትራዊ ተቓላሳይ ብዘየገድስ ካበየናይ ውድበይ እምበር፣ ጽባሕ ንግሆ ናቱ መሰል ትሕልወሉ፣ ኣብ ርእሲኡ ነቶም ቬተራንስ ንብሎም ፈቖዶ ዓለም ተደርብዮም ዘለዉ እሞ ሕጂ ብውሑዳት ሰባት ክቃለስሎም ዝጅምሩ ዘለዉ፣ ብሕልፊ ብሕልፊ ወይዘሮ ኪኪ ጸጋይ ስርሐይ ኢላ ነዚ ተልዕሎ ዘላ፣ ነዞም ሰባት እዚኣቶም ኣብ መንኮብና ሓንጊርና ሒዝናዮም ንኣትወሉ ኤርትራ ክትከውን ኣለዋ ዝብል ሕልሚ ኣለኒ። ኤርትራ ለውጢ ክብል ከለኹ ኣነ ናይ ኢሳያስ ለውጢ ንዓይ እንታይነተይ ኣይኮነን። ናይቲ ሃገር ለውጢ እዩ ጥራይ ዝረኣየኒ። ሃገረይ ማዕቢላ፣ እዚ ዝበልኩም ዲሞክራሲያዊ ዝኾኑ ሕንጻታት ኣስፊራ፣ ብዘይ ፍርሕን ብዘይ ኢንቲሚዴሽንን ኤርትራ ዳይቨርሲፋይድ ዝኾነት ሃገር ክትከውን፣ እዚ ትምኒተይ። ከመይ ይመስል ናታትኩም ትምኒት እስከ ኣዕልሉኒ። ኣታ ኣነ እቲ ንእሽተይ መስለኒ ክምንጥለኩም ዶ? ልክዕ ናብ ክንረአ እዩ ዘየብስና ከዓ። ያ፣ ኣነ ከም ሳሙኤል፣ ከም ንእሽተይ መጠን፣ ከም መንእሰይ፣ ከም ድሕሪ ናጽነት ዝተወልደ ሰብ፣ እታ ኤርትራ ጽባሕ ክሪኣ ዝደሊ፣ እዚ ኩሉ መንእሰይ ህዝቢ ኤርትራ ይኹን፣ መንእሰይን ህዝቢ ኤርትራ ሕብረተሰብ ምሁር ይኹን፣ ነታ ጽባሕ ክትረኽባ ኣብዚ ናይ ይኣክል ተባሲቡ ተኣኪቡ ዘሎ ሓንቲ ፍትሓዊት ኤርትራ፣ ሓንቲ ምዕብልቲ ኤርትራ፣ ሓንቲ ልኡላዊት ኤርትራ፣ ከምኡ እውን ናይ እምነት ናጻነት ዘለዋ፣ ናይ ምዝራብ፣ ናይ ምጽሓፍ፣ ሰብ እቲ ክኾኖ ዝደለየ ኮይኑ ዝነብረላ ሃገር ክትከውን እዩ ዝደሊ። ብቁጠባኣ ከምቲ ክንብሎ ዝጸንሐ ናዚ ሓውና፣ ድኻ ሃገር ኣይኮነትን፣ ሰነፍ ሃገር ኣይኮነትን። ህዝባ ሕብረተሰብ ጻዕራም ሕብረተሰብ እዩ። ሰሪሑ ክልወጥ ዝኽእል እዩ። ስለዚ እታ ኣነ ዝምነያ ጽባሕ እንታይ እያ? እታ ኤርትራ ሃገርና እንተ ደኣ ኢልና፣ ምዕብልቲ፣ ካብተን ኣብታ ከባቢኣ ዘላ ብልጽግቲ፣ ብሰላም እትደሊ ሃገር፣ ደሴት ሰላም ኮይና ንኹሉ ከባቢ ከተማእዝን ሃገር እያ ኣብ ሕልመይ ዘላ ማለት እዩ። ምኽንያቱ ሃገራዊ ዕርቂ ተገይሩ፣ ህዝቢ ብሰላም ይቕረ ተባሃሂሉ ዝዓረፈሉ፣ ህዝቢ ባዕሉ ገዛእ ርእሱ ዘመሓድረሉ፣ ሃገራዊ ፍትሓዊ ዝኾነ ምርጫ ዘካየደላ፣ ህዝቢ ይሕሸኒ እዩ፣ የዋጽኣኒ እዩ ዝበሎ መራሒ ይመርሓኒ እዩ፣ ናብ ዝደለኽዎ መንገዲ ስልጣንን ምዕባለን ክመርሓኒ ዓቕሚ ኣለዎ ዝበሎ ክመርሕን፣ ኣይ ንዝሰነፈ ንዝወደቐ ከኣ ክኣሊ ስልጣን ባዕሉ ተረኪቡ ንገዛእ ርእሱ ከመሓድረሉ ዝኽእል ባይታ ዘለዋ ሃገር እያ ኣብ ኣእምሮይ ትመላለሰኒ ማለት እዩ። ስለዚ ኤርትራ ጽባሕና እዚ ክትከውን እያ። እዚ ምንቅስቃስ ህዝባዊ ስለ ዝኾነ ከኣ፣ ናይ ህዝቢ ስለ ዝኾነ ከኣ፣ እዚ ናይ ምግባር ሓላፍነት ኣለዎ። ፍትሒ ናይ ምንጋስ ሓላፍነት ኣለዎ። ንገበነኛታት ናብ ፍርዲ ናይ ምቕራብ ሓላፍነት ኣለዎ። ስለዚ ንዕኡ ዝኸውን ትካላት ንምህናጽ እውን እዚ ምንቅስቃስ እዚ በብንእሽተይ ናብ ዝዓበየ ነገር ይኸይድ ስለ ዘሎ፣ እታ ኣነ ዝምነያ ኤርትራ ጽባሕ እዚኣ ኮይና ትስምዓኒ። ልክዕ ኣነ ከዓ ንእሽተይ ክውስኸልካ ናይ ሳሚ፣ ንሕና ንሱ እንዲና ንብል ዘለና። ስለምንታይ ኢና ይኣክል ንብል ዘለና? ይኣክል ንብል ዘለና ኩሉ እቲ ዘይሕጋዊ ኣሰራርሓ፣ ዘይቅዋማዊ ኣካይዳ፣ ህዝቢ ዘይደልዮ ኣካይዳ፣ ህዝቢ ዘየድመፀሉ፣ ዘይውክሎ ኣካይዳ ደው ክብል። ይኣክል ኣፈላላይ፣ ይኣክል ተበታቲንካ ምስራሕ፣ ይኣክል፣ ይኣክል ንኩሉ እዩ። ይኣክል ኢሉ ተበጊሱ ዘሎ ሕጂ እዚ ይኣክል ህዝባዊ ማዕበል ነዚታት ከምፅእ፣ ነዚ ብሩህ መፃኢ ከምፅእ እንታይ እዩ ዝሰርሕ ዘሎ? እዚ ከዓ ከምቲ ዝበልካዮ ሳሚ፣ መጀመርያ ኣብ እንግድዓ መንእሰያት እዩ። መንእሰያት ነዚ ይኣክል ትርጉሙ፣ ዓቕሙ፣ ዕላምኡ፣ መፃኢኡ፣ ቪዥኑ ኩሉ ሪኦም ካብ ብሕጂ ትሒዝና ይኣክል ኢልና ሕጋውን ህዝቢ ዝደልዮን ነገር ከነብል ክንተክል ኣብ ከከባቢና ተኣኪብና ኢና ሕጂ ንደልዮ ወኪል ንመርፅ ዘለና ንግዚኡ። ሕጂ ንመጀመርያ ህዝቢ ዝደልዮ ብድምፁ ዝሃቦ። እዚ ሰረት ናይቲ እንደልያ ዘለና ኤርትራ ሕጋውን ህዝባውን ህዝቢ ዝደልዮን ስርዓት ንኸነምፅእ ካብዛ ንእሽተይ ንሕና ንነብረላ ከተማታት ኣትሒዝና ተበጊስና ይኣክል ኢሉ ሙሉእ ዓለም ይኣክል ኢሉ ኣብ ሙሉእ ዓለም ዝርከብ ኤርትራውያን ይኣክል ኢሉ ተሲኡ ኣሎ። ሕጂ ነዚ ይኣክል ከመይ ጌርና ናብቲ ግብራዊ ስራሕ ማለት እዩ፣ ከመይ ጌርና ናብቲ ካልእ ሓንቢብና ነብፅሖ ከዓ ናይ ኩላህና ስራሕ ክኸውን ከሎ ብዝያዳ ከዓ ናይ መንእሰያት ዕዳ ኮይኑ ይስምዐኒ ኣነ ብወገነይ። ገሬ ዝብሎ ከዓ ተሎ ንሰምዕ። እሞ ደሓን ኣሕዋት፣ መጀመርያ ነቲ ሓውና ስለ ዝሃብካና ዕድል መጀመርያ ከመስግነካ ይደሊ። ብምቕፃል ምናልባት እቲ ኢልኩሞ ዘለኹም እኹል ይመስለኒ፣ ግን ልዕሊ ኩሉ ህዝቢ ኤርትራ ኣብዚ ኩነታት፣ ኣብዚ ወዲቕዎ ዘሎ ኩነታት ንክበፅሕ ዝያዳ ግዳይ ዝኾነሉ ቀንዲ ኣብ ኤርትራ ልዕለና ሕጊ ዝኽተል ስርዓት እዚ ስለ ዘይተተኽለ እዩ። ሕጂ ኩሉ ግዜ ሕጊ ተልዩ ኩሉ ነገር ኣብ ትሕቲ ሕጊ ኩሉ ነገር ቀሊል እዩ ማለት እዩ። ሕጂ መሰልካ ኣብ ትሕቲ ሕጊ ክትረክብ ትኽእል። ኩሉ እቲ ንብሎ ኣቐዲምኩም ክትብልዎ ዝፀናሕኩም መሰል ደቂ ሰባት ዝበሃሉ ብምሉኦም ኣብ ትሕቲ ሕጊ ኢኻ ትረኽቦ ማለት እዩ። ሕጂ ንኣብነት ብስደት ዝመፃናየን ዝተፈላለየ ናይ ስደት ሃገራት እንተሪእናየን ብሃይማኖት ኣይኮነን ዝቕበላኻ፣ ብብሄር ኣይኮነን ዝቕበላኻ፣ ወይ ብካልእ ዝተፈላለየ ኣይኮነን። ከም ሰብ ሰብ ስለ ዝኾንካ ጥራይ ነቲ መሰል ወዲ ሰብ ኣብ ትሕቲ ኣብ ውሽጢ ዓደን ዘሎ ሕግታት ተማእኺልካ ክትከይድ የፍቅዳልካ ማለት እዩ። ስለዚ እቲ ወሳኒ ነገር ኣብ ዝኾነ ሃገር ሕጊ ክህሉ ኣለዎ ማለት እዩ። ልዕልና ሕጊ ክህሉ ኣለዎ። ኩሉ ካብ ዝተሓተ ክሳብ ዝለዓለ ኣብ ሕጊ ክኣምን ክኽእል ኣለዎ። ሕጂ ንኣብነት ሓደ ካብቲ ኣብ ቅዋም ኤርትራ ዘሎ እቲ ኩሉ ኤርትራዊ ኣብ ትሕቲ ሕጊ ማዕረ እዩ ይብለካ። ሕጂ እዚ እንታይ ማለት እዩ? ኩሉ ኤርትራዊ ኣብ ትሕቲ ሕጊ ማዕረ እንድሕር ኮይኑ ኣነን ኢሳያስን ንኣብነት ማዕረ ኢና ማለት እዩ። ኢሳያስ ብገበኑ ክሕተት ይኽእል እዩ፣ ኣነ እውን ብገበነይ ክሕተት ይኽእል እየ። ስለዚ ልዕሊ ኩሉ ኣብ ዝኾነ ሃገር እቲ ወሳኒ ነገር ኩሉ መሰላት ክትረክብ እንድሕር ኮንካ ሕጊ ክትከል ክኽእል ኣለዎ። እቲ ሕጊ ከዓኒ ዋንነት ናይ ህዝቢ ዘማእከለ ክኸውን ኣለዎ። ህዝቢ ክውንኖ ክኽእል ኣለዎ። ምኽንያቱ ስርዓታት ብባህሪኦም መብዛሕትኦም ስርዓታት ብፍላይ ኣብዚ ኣፍሪካ ንሪኦም ስርዓታት ኩሉ ግዜ ስልጣን ናይ ምሓዝ ዓመታት ማለት ናይ ምውናን ባህግታት ስለ ዘለዎም ህዝቢ ነቲ ስልጣን ንሱ መንጢሉ ሓደ ዝሓሸ ነቲ ህዝቢ ከገልግል ዝኽእል ስርዓት ንኽመርፅ ባይታ እንድሕር ኮይኑ እቲ ህዝቢ እቲ ስርዓት ካብቲ ስርዓት እቲ ስርዓት እቲ ብሓፂሩ ብህዝቢ ዝተተኸለ ክኾን ኣለዎ ማለት እዩ። እዚ እቲ ንብሎ ዘለና ራእይ እዩ። ምናልባት እዚ ራእይ እዚ ግን ክውን ክኸውን እንድሕር ኮይኑ ኩሉ ግዜ መቸስ ገዛኻ ስለ ዝፀዓየ ጎረበትካ ተዘይፅዕዩ ትርጉም የብሉን። ስለዚ ኩልና ብሓፈሻ ናይ ኤርትራ ራእይ ዘይኮነ ብምሉእ ናብቲ ከባቢ ዘለና ኢትዮጵያ ድዩ፣ ሱዳን ድዩ፣ ጅቡቲ ድዩ፣ የመን ድዩ፣ ኩለን እተን ጎረባብትና ህዝቢ ዝውንኖ ስርዓታት ተኺለን ኩልና ብሰላም እንነብረሉ ኣከባቢ ኮይኑ ከምዚ ንሪኦ ዘለና ኣብ ገሊኡ ሃገራት ንኣብነት ኣብ ዱባይ 9.4 ሚልዮን ህዝቢ ዝነብረላ ሃገር ልዕሊ 130 140 ሚልዮን ህዝቢ ግን ኣብ ዓመት ይመላለስ ካብ 200 ሃገራት ዜግነት ዘለዎ ማለት እዩ። ሕጂ እንታይ ማለት እዩ? ኣብቲ ሃገር ሰላም ስለ ዘሎ፣ ኣብቲ ሃገር ሕጊ ስለ ዘሎ፣ ስለዚ ኣነ እታ ትረኣየኒ እታ ክሪኣ ዘላ ሃገር ልዕልና ሕጊ ተኸቢሩ ህዝቢ ንዓተይ እዩ ዝብሎ ስርዓት ተኺሉ፣ እዚ ከዓ ብምስራሕ እዩ ማለት እዩ። ነቲ ስርዓት እግሪ እግሩ ብምኽታል ኣብ ኩሉ ንጥፈታት ክትቋፀሩ ብምፍታን እዩ እሞ ኣነ ልዕልና ሕጊ ዘለዋ ሃገር መሰል ደቂ ሰባት ዝኽበረላ ንኤርትራዊ ይኮነስ ንኩሉ ዓለም መሰል ዝኽበረላ ሃገር ክርኢ እየ ዝደሊ ማለት እዩ። ስለዚ ኣሕዋት ቀጽልዋ እታ ዝተረፈት መልእኽቲ። ያ፣ ጽቡቕ እንድዩ። ሳሚ ዳ ዕድል ክቦ እምበር ንሱ እንዲና እቲ ጻዕሪ ሕጂ እቲ ህዝቢ ዝደልዮ ብህዝቢ ዝመጸ መንግስቲ ክኸውን ኢና ሕጂ ኣብ ከተማታቱ ጀሚሩ እቲ ውክልና ካብ ከተማታት ብሕጋዊ ውክልና ናይ ህዝቢ ማንዴት ተዋሂብዎ ክሰርሕ ኢልና ተጀሚሩ ዘሎ ናይ ይኣክል ሙቭመንት። ከምኡ ኢሉ ከኣ ሕጂ በበይኑ ከተማታት ዘይኮነ እንዳተጠርነፈ ናይ ብደረጃ ኮንቲነንት ብደረጃ ዓለም ለኻዊ ንክኸውን እዩ ጻዕርታት ዝግበር ዘሎ። እዚ ይኣክል ሙቭመንት ከኣ ከምቲ ዝተበገሶ ሕጂ ዳርጋ ሓሙሽተ ሽዱሽተ ወርሒ ኮይኑ ካብ እቲ ብብርቱዕ ድምጺ ብብርቱዕ መቓልሕ ጀሚሩ ኣብዚ ደረጃ እዚ ክበጽሖ ዘለዎ። ላዕልን ታሕትን ሓጎጽጎጽ ኣለዎ፣ ከምቲ ንሪኦ ቃልሲ ቃልሲ ስለ ዝኾነ፣ ግን እቲ ናህሪ ይቕጽል ኣሎ። እቲ ምጥርናፋት ከኣ እቲ መጀመርያ ሕጂ እቲ ብብዙሕ ብማዕበል ተበጊሱ ዝነበረ ሕጂ ዘገን ኢሉ ከኣ ኣብቲ ምውዳብ ይሰርሕ ኣሎ ማለት እዩ። ነዚ ክንገብር ኩሉ ግዜ ኣቕጣጫና ኣንፈትና ከይነጥፍእ እንታይ ኢና ክንገብር ዘለና? ክንውደብ ክንነቅሕ ኣለና። ክንፈልጥ ኣለና እንታይ ይግበር ኣሎ። እቲ ንቕሓት ዓብዪ ነገር እዩ። ምስ ነቓሕካ ከዓ ነዚ ብኣድማዒ ትሰርሐሉ። መብዛሕትኦም ሕጂ መንእሰያት ኩሉ ግዜ እንታይ ኢና ንብል? መንእሰያት ክመርሕዎ ኣለዎም፣ መንእሰያት ክገብርዎ ኣለዎም ንብል ኣለና። መንእሰይ ከዓ ኣብ ስደት ዘሎ መንእሰይ ብዓብዩ ብሰፊሑ ወፂኡ ስለ ዘሎ ካብቲ ሃገር፣ ምሁር ኣሎ፣ መዓልያ ዘይብሎም ምሁራት እዮም ሕጂ ወፂኦም ዘለዉ ደገ። ሕጂ እዚ ናቶም ግዜ ከዓ ኣሎ፣ እዚ ተጀሚሩ ኣሎ፣ ናህሪ ናይ ህዝቢ ይህለ ይብገስ ኣሎ። ስለዚ ነዚ ከዓ ከማእዝንዎ ክሰርሕሉ ከርክምዎ ከዓ ግደ ኩሉ ግዜ ግደ ናይቶም መንእሰያት ናይቶም ምሁራት ከዓ እቲ እጃም ይኸውን ማለት እዩ። ከም መንእሰይ ሕጂ ኣብዚ ምሳና ዘሎ ናቱ ኩሉ ግዜ እታ ዝባንኩም እያ ንስኻትኩም ትገብሩ ኣለኹም ንብል ኣለና። መንእሰይ ኣብቲ ቅድሚት መፂኡ ክመርሕ፣ መንእሰይ ክንቀላጥፎ፣ መንእሰይ ክውንኖ፣ ኩሉ ሰብ ከዓ ልክዕ እዚ ክትቃለሰሉ ክትኣምነሉ ተኾንካ መጀመርያ እዚ ይኣክል ሙቭመንት ናህና ምዃኑ ናይ ህዝባዊ ባዕልና ንውንኖ ምዃንና ኣሚንና ነዚ ክንሰርሐሉ ኣለና። ህዝባዊ እዩ፣ ህዝባዊ ሰረት እዩ ዘለዎ። ድሌትና ክንገብር ተኾይንና ከዓ መጀመርያ ከም ዋናታት ክንከውን ኣለና ኢና ንብል ኩሉ ግዜ። ዋናታት ድዩ ዝስማዓና? መንእሰያት ከመይ ይርእይዎ ከዓ ባዕሉ ሳሚ ገብሮ ንሳሚ ክገድፎ። ኣይ፣ ኣብዚኣ ኣነ ሓሳብ ክህብ እንተኾይነ፣ ኣብዚ ናብዚ ዘቕረቦ ሰማዕኩ ጸኒሑ። ማለት፣ እታ ንትምነያ መጻኢት ኤርትራ ኣብ ሰለስተ ነገር መሰረት ዝገበረት ክትኮን ኣለዋ። ንሱ እንታይ እዩ? ሕጊ ዘለዋ ዓዲ፣ ነጻ ፍርዲ ቤት ዘለዋ፣ ናይ ኩሉ ኤርትራዊ ከዓ ግቡእ ውክልና ዝገበረት፣ ዋላ ንባዕሉ እቲ ዲሞክራሲ እውን ውሱናት ሰባት ክጥቀምሉ ዘይኮኑ፣ ኩለን ብሄራት ብማዕረ፣ ኩለን ኣውራጃ ብማዕረ፣ ብሓፈሽኡ ኩሉ ህዝቢ ኤርትራ ኣብ ርእሲኡ እውን ምስ ጎረባብታ ግቡእ ብዝኾነ መሰረት ሕጊ ናይ ዓለም ኣብ ዝሓዞ መሰረት ዘለዎ ርክብ ትገብር ሃገር ክትከውን ናተይ ትምኒተይ ማለት እዩ። ምኽንያቱ ኣብ ዲሞክራሲ ውሱናት ሰባት ክጥቀምሉ ዝኽእሉ ዲሞክራሲ እውን ክፍጠር ይኽእል እዩ። ልክዕ እዚ እንዲ ንኸይፍጠር ከዓ ሓላፍነት ናይ ኩልና እዩ። ዲሞክራሲ ምኽንያቱ ንኹሉ ማዕረ ንማዕረ የደላድል ማለት ንኹሉ ኣይኮነን። ብማዕረ፣ እወ፣ ብማዕረ ዲሞክራሲ ክበሃል ከሎ እቲ ምዝራብ መሰል ጥራይ ኣይኮነን። ኣብቲ ናይ ኢኮኖሚ ጠቐመታ፣ ኣብቲ ናይ ኢኮኖሚ ተጠቃምነት ኩሉ እቲ ህዝቢ ብማዕረ ተጠቃሚ ክኸውን ኣለዎ። እዚ ክኸውን እንተኾይኑ ከዓ ካባይ ጀሚሩ ከምቲ ኣብ ነብሰይ ዝደልዮ ኣብ ሓወይ ክደሊ ክንክእል ኣለና። ስለዚ እቲ ህዝብና ኣብ ብዙሕ ግዜ ተጠራጣርነት ክሕድሮ ዝኽእል ካብቲ ስርዓት ን50 ዓመት ተኺልዎ ዝመፀ ካብ በረኻ ጀሚሩ ስጋብ ሕጂ ውሑዳት ሰባት ነቲ ስርዓት ዝጠቕሙን ዝሕልዉን ጥራይ ኣብ ድሌቶም ንግድን መሰላትን ኩሉ ነገር ክገብሩ ከለዉ ናብቲ ስርዓት ዝረሓቑ ከዓ ገሊኦም ዝቕተሉ ተቐቲሎም፣ እቶም ዝስኩሉ ተደስኪሎም፣ ኢቭን ነቲኦም ናይቲ ስርዓት ደገፍቲ ስኒ ብግቡእ ብማዕረ ስኒ ነቲ ኢኮኖሚ ንባዕሎም እቲ ስርዓት ዝበሎም ሰባት ብማዕረ እቲ ኢኮኖሚ ተጠቀምቲ እውን ኣይኮኑን። ንሕና ግን ኣብታ ትመፅእ ኤርትራ ኣብዚ ቃልሲ ዘሎ ይኹን ብዘየገድስ፣ ኣብዚ ቃልሲ ዘይጸንሐ ኤርትራዊ ኮይኑ፣ ንሕና ነቲ ህዝብና ብምሉኡ ብማዕረ ረብሓ ክወሃቦ፣ ህዝቢ ክበሃል ከሎ ከኣ ኣብ ሃገር ዘሎ ህዝቢ ማለት እዩ። ማንም ኤርትራዊ ዝኾነ ህዝቢ። ኣብ ርእሲኡ ግን እቲ ዝዓበየ ዝደልዮ እንታይ እዩ? ከም እምነት ናተይ፣ ምስ ጎረባብትና ሕጋውን ኢንተርናሽናል ሕጊ ምርኩስ ኣብ ዝገበረ ሽርክነት፣ ጉርብትና፣ ናይ ጥቕምን ምጥቕቓምን ክህልዎ ኣለዎ ዝብል እዩ። ኤርትራ ጠቓሚት ክትከውን ኣይደልያን እየ፣ ተጠቃሚት ክትከውን ኣይደልያን እየ ከም ኤርትራዊ። እንካን ሃባን ዘለዎ ረብሓ ምስ ዝቐረበ ጎረባብትና፣ ዋላ እውን ካብቲ ምስ ዝረሓቐ ጎረባብትና፣ ኢቭን ምስ ኣሜሪካን ካናዳን ይኹን፣ ብኸምኡ ዓይነት ዝኾነ ናይ መጻኢ ኤርትራ ክርኢ ዝዓለመ፣ ከምቲ ኢሳያስ መጀመርያ ክኣቱ ከሎ ዝበሎ፣ ግን ኣብ ናትና ግዜ ክትግበር እዩ ንብሎ፣ ኤርትራ ሲንጋፖር ኮይና ክንሪኣ ንደሊ። ግን እታ ሲንጋፖር ኤርትራ ግን ንኩሉ ኤርትራ ብማዕረ ትጠቅም፣ ውሱናት ሰባት ዲሞክራሲ ኣምጺና ኢሎም ዓብላልነት ክፈጥሩላ ዘይትደሊ ዓዲ ክትከውን ትምኒተይ እዩ። ነዚ ኸኣ ዝቃለሰሉ እየ። እቲ ቃልሲ ኸኣ እምነተይ እዩ። ብኸምዚ እየ ክገልጾ ዝደሊ። ያ፣ ሕጂ ኣብርሃም ከምዛ ክትብላ ጸናሕካ፣ ከምዛ ክትብላ ጸናሕካ እንታይ እዩ ዘብል፣ እዚ ኩሉ፣ እቲ ህዝቢ ከይብደል፣ እቲ ህዝቢ ዳሕራይ ከይዕመጽ፣ እቲ ኮር ነገሩ ኣብ ምንታይ እዩ ዘሎ? ሕጂ ኣብቲ ሰረት ናይ ህዝባዊ ምልዕዓል ዝግበር ዘሎ ኣብ ከከባቢኡ፣ ንሱ ሕጂ እቲ ህዝቢ ወኒኑ ነቲ ወኪለዮ፣ ነቶም ዝወከሎም ሰባት ካብ መጀመርያ ክከታተሎም፣ ነቲ ዝህብዎ ዘለዉ፣ ነቲ ዝህብዎ ዘለዉ መልእኽቲ የብጽሕ ዘሎ ብቕኑዕ፣ እቲ መልእኽቲ ከመይ ይኸይድ ኣሎ፣ እቲ ስራሕ ዝተዋህቦ ከመይ ይኸይድ ኣሎ፣ እንታይ ደብዳቤ ይጸሓሓፉ ኣለዉ፣ እዚ ካብ መጀመርያ መዓልቲ ኣትኩሮ ገይሩ ክጥምተሉ፣ ክሪኦ፣ ብንቕሓት ክፈልጦ ኣለዎ። እንታይ ይበሃል ኣሎ፣ ልኢኽካዮ፣ ንኣብነት ሕጂ ምርጫ ክግበር እዩ፣ ወከልቲ ምስ መረጽካ፣ እቲ ካልእ ከይዱ ኮፍ ክብል ኣይኮነን። ናይ ኩላህና ስለ ዝኾኑ፣ እሳቶም ብትብዓት ኩሉ ግዜ፣ ኩሉ ግዜ ብንቕሓት ነቲ ዝለኣኽዎ ሰብ መልእኽቶም ቅኑዕ በጻሒ ዘሎ ምርኣይ ኣገዳሲ እዩ። ከምዚ ጌርካ ኢኻ ነቲ ስርዓት ናበይ ይኸይድ ኣሎ፣ እንታይ ይገብር ኣሎ፣ ካብ መጀመርያ ትተኽሎ ማለት እዩ። ናትካ ክትገብሮ፣ ክትውንኖ፣ ክትቆጻጸሮ ግዴታኻ እዩ። ግዴታኻ እዩ። ኣብኡ ኣብ ዝግበር ምርጫ ክትመረጽ ከተብል ከኣ ካብ ብሕጂ ትሒዝካ ንሱ ምክትታል የድሊ። እንተዘይኮነ ወከልቲ መሪጽና እንዲና ሰዲድና እንዲና ኢልካ ወከልቲ እቶም ዝሰደድካዮም ኣርባዕተ ኮኑ ሓሙሽተ ንሳቶም ስራሕ ከሳልጥዎ ኣይኮነን። ናይ ኩላህና እጃም ስለ ዝኾነ ምክትታል ነቲ ንተኽሎ ዘለና ምትእኽኻብ ካብ ፈለምኡ ክንሕልዎ ኣለና፣ ክንከባኸቦ ኣሎና፣ ክንውንኖ ከኣ ኣለና። ድምጺ ክህልወና ኣለዎ በሃልቲ እየ። ሳሚ፣ ኣንተ ቀበለካ ነይረ፣ ከመይ ትሪያ? ኦኬ፣ ኦኬ። ያ፣ ጽቡቕ ኣለኹም። እቲ ክበሃል ዝጸንሐ ክኸውን ዘለዎ ከኣ ንሱ እዩ። ቅድሚ ሕጂ፣ ህዝቢ ኤርትራ ሓደ ካብቲ ዝተበደለሉ፣ ህዝቢ ኤርትራ ናብዚ ወዲቕዎ ዘሎ መከራ ክበጽሓሉ ዝኸዶ መገዲ እቲ እምነት ዝበሃል እዩ። እምነቱ እዩ ተኸዲዑ ህዝቢ ኤርትራ፣ ተጠሊሙ እዩ። ስለዚ ሕጂ እውን ከምኡ ንኸይድገም እቲ ግልጽነትን ተሓታትነትን ክህሉ ኣለዎ። ሓደ ተቓላሳይ ይኹን ኩልና ሕብረተሰብ ከኣ ግቡእና ንገብር፣ መሰልና ከኣ ንሓትት። ኣነ ዝኣምነሉ እዚ እዩ። ግልጽነት፣ ተሓታትነትን ግቡእን መሰልን ማለት እዩ። እዚ ክፈላለ ክነጻጸል ዘይክእል ነገር ስለ ዝኾነ ማለት እዩ። እዚ ስለ ዝኾነ እኮ እቲ ናይ ይኣክል ምንቅስቃስ ክፍልታት ኣቑሙ ናብ ምዕባለ ወይ ድማ ናብ ዓቢ ነገር ዝኸይድ ዘሎ። ብዛዕባ እዚ ክፍልታት እዚ ገሬ ሓውና ጽቡቕ ምርዳእ ስለ ዘሎ ንኹልና እውን ግልጺ ስለ ዝኾነ ብሰፊሑ ከረድኣና ይኽእል እዩ። ገሬ ናባኻ ብሩኽ። ቅድሚ ኣነ ዶ ክሕወሰኩም ዶ ኣብዚኣ፣ ክሕወሰኩም ዶ ንእሽተይ ኣብዚኣ? ተፍቅዱለይ ተኾይንኩም። ኦኬ፣ ናል፣ go ahead. ገሬ፣ ሓንቲ ዓባይ ዘረባ ተዛሪብካ ነይርካ። ተመሊስና ከነብስላ ኢለ እየ። ኣብ ቅድሚ ዓይኒ ቅዋም ናይ ኤርትራ ኣነን ኢሳያስን ማዕረ ኢና እዩ ዝብል እቲ ናህና ቅዋም። ንኹሉ ኤርትራዊ ሲ ብሓባር ማዕረ እዩ ዝብል። ምእንቲ እዚ ኣነን ኢሳያስን ከኣ ማዕረ ኢና ብዓይኒ ቅዋም ዝብል ዘረባ ተዛሪብካ ነይርካ መስለኒ። ንዓይ ዘፍርሃኒ ግን ነዚኣ ረጊጾማ ዝሓልፉ ሰባት ብዙሓት ኣለዉ ክሳብ ሕጂ። ኤርትራዊ ኩሉ ብዓይኒ ቅዋም ማዕረ ምዃኑ ብዘየገድስ እንታይነቱ ይስሕትዎ ኣለዉ። ነዚ ስለ ዝሰሓቱ መስለኒ ከኣ ሕጂ እቲ ወርቃዊ ግዜኦም ኣብ ናይ ውልቀ ሰብ ወለዶን ኣመጻጽኣን ክቖጽሩ ግዜኦም የሕልፉ ኣለዉ። ቁሩብ ቁሩብ ሰባት ከኣ ዝሰምዖም ይረኽቡ ኣለዉ። ንምሳሌ፣ ሕጂ ብሓጺሩ ሲ ዓቢ ትሕዝቶ መካትዒ ኮይኑ ዘሎ ኢሳያስ ኤርትራዊ ኣይኮነን ዝብል እዩ። እቲ ቅዋም ዲፋይን ገይርዎ ከሎ፣ ኣብዚ ጉዳይ እዚ ንኽኣትዉ ሲ ብኣኻትኩም እዞም መንእሰያት እንታይ ትመኽርዎም? ከመይ ትርእይዎ? ኣነ እንታይ ይብል መስለካ ሓውና፣ ቅዋም ሲ ብዛዕባ ናይ መን ኤርትራዊ ግልፂ ገይርዎ ኣሎ። ሓደ በብኡ ወይ በዲኡ ብኤርትራ ዝውለድ ኤርትራዊ ኢልዎ ኣሎ። ኣርባዕተ ነጥቢ። ንሕና ከም መንእሰያት ናይ ኢሳያስ ወለዶ ተንቤን ይኹን፣ ሓውዜን ይኹን፣ ጸሎት ይኹን፣ ወላ ተሰነይ ይኹን ኣይኮነን ዘዛርበና ዘሎ። ልዕልና ሕጊ ትነግስ። ንሱ በዳሊ ስለ ዝኾነ እዩ እምበር፣ ንሱ ገበነኛ ስለ ዝኾነ እዩ እምበር፣ ንሱ ሕጊ ስለ ዝጠሓሰ እዩ እምበር፣ ኣብ ጽንተትን ብርሰትን ህዝቢ ኤርትራ ስለ ዝተዋፈረ እዩ እምበር፣ ወለድኡ ቆጺርና ኣይኮናን ንሕና ናብ ሕጊ ክቐርብ ኣለዎ። ይኣክል ናይዚ ስርዓት ዕድመ፣ ናይ ይኣክል ናይዚ ስርዓት መንግስቲ ንብል ዘለና ማለት እዩ። ኣነ ከም መንእሰይ ክሪኦ ከለኹ፣ እዚ ኣርእስቲ እዩ፣ እዚ ኣጀንዳ እዩ። ነቲ መንእሰይ ከይሓብር፣ እቲ መንእሰይ ከይጥርነፍ፣ እቲ መንእሰይ ብዛዕባ ሃገሩ ይህን ምሂን ከይብል፣ ህዝቢ ኤርትራ ከዓ ከይቃለስ ዕንቅፋት እዩ። ብዙሕ ነገራት ሓሊፍና ኢና። ይኣክል እዩ እዚ ከምዚ ዓይነት ነገራት። በቃ እስራኤላውያን እንታይ ይብሉ? ዳይ ይብሉ። በቃ ሓደ ነገር ናይ መፈጸምታ እንተ ደኣ ኮይኑ፣ ናይ መወዳእታ እንተ ደኣ ኮይኑ፣ ዳይ። በቃ ገደብ ኣለዎ ሓደ ነገር። ስለዚ ንሕና ኣብ ስራሕ ኢና ክንጽመድ ዘለና። ነቲ ስርዓት ወለድኡ ቆጺርና ኣይኮንናን ክንስዕሮ፣ ትካላት ሰሪዕና ኢና ንስዕሮ። ከምቲ ንዕኡ ትካላት ዘለዎ ትካላት፣ ኣጠቓቕማ ናይ ሜድያ ፈሊጥና፣ ኣጠቓቕማ ናይቲ ሜድያ ኣብ ግቡእ መዓላ እንተ ደኣ ዘይኣውዒልናዮ፣ ዕላማና ከስሕተና እዩ። ተልእኾና ክንፍጽም ኣይንገብርና፣ ራእይና ከኣ ኣይንሃርምና። ኣብ ኮለልን ኣብ ሸንኮለልን ከም ህጻናት ንፋስ ንየው ነጀው ዝደፍኣናን ዝኽብክበናን ቀለውያ ኢና ክንከውን ማለት እዩ። ስለዚ ካብ ከምዚ ዓይነት ነገራት ኩላትና ክንጥንቀቕ ኣለና፣ እቲ ክንሰርሖ ዝግብኣና ክንሰርሕ ኣለና። ስለዚ ንዕኡ ኤርትራዊ ድዩ ኣይኮነን ምንም ዘምጽኣልና ጉዳይ ኣይኮነን። ልክዕ፣ ልክዕ፣ ጽቡቕ ኣለኻ ሳሚ። ኣብዚ እዩ ሕጂ እቲ ንቕሓት ዝበሃል ኣብዚ እዩ ዝጎድለና ዘሎ። ንሕናሲ እዚ መድረኽ ናይ ይኣክል መድረኽ ናይ ካልእ ብጎንታት ዝመጸ ኮነ ኢሎም ጸላእትኻ ዝሰዱልካ ኣርእስትታት እንዳምጸኻ ሓንሳብ ብዓሌት ትማጎት፣ ሓንሳብ ብኣውራጃ ትማጎት፣ ሓንሳብ ብሃይማኖት ትማጎት፣ ሓንሳብ ኣብ ዘየድልየካ ኣርእስቲ እንታይ እዩ እዚ ኣርእስቲ እዚስ ሬለቫንት ድዩ ምስቲ ይኣክል ንብሎ ዘለና? ኣይኮነን። ነዚ ኩሉ እዩ ይኣክል ዝበሃል ዘሎ። ሕጂ እቲ ንቕሓት ዝበሃል ኣብኡ እዩ ዝውሰን። ንሕና ታርጌትና፣ እቲ ፎካስና ተፈሊጡ እንታይ ኢና ክንገብር ንደሊ ዘለና? ይኣክል ሙቭመንት ይኣክል ኢሉ ንኹሉ ተበጊሱ ምሽ ኣሎ። እዚ ጎድናዊ ዝመጽእ ሓሳባት ኮነ ኢሎም ንጸላእትና ክኾኑ ዝፍትኑ ወይ እቶም ኮለል ከብሉና ዘምጽዎ ኣብ ብዙሕ ሜድያታት ይረአ እዩ። ንዕኡ ኢንተርቴይን ክትገብር፣ ኣብ ኣኼባታት ትመጽእ ንዕኡ ኢንተርቴይን ክትገብር፣ እቲ እንታይ ይሓልፈካ ኣሎ ሕጂ? እቲ ስራሕ ናይ ይኣክል ክንዲ ብመደብ ሓንጺጽካ ናብኡ እንታይ ንግበር፣ እንታይ ጎዲሉ ኣሎ፣ እንታይ ክንምልእ ክንበሃል ኣብዚ ሸንኮለል ዕንክሊል ግዜኻ ተጥፍእ እሞ ኣብኡ ኮንካ ተባኢስካ ፋሕፋሕ ኢልካ ትኸይድ። ንሕና ከም ንፈልጦ ኣብ ሃገርና፣ ኣብ ኤርትራ ዝኾነ ይኹን ሃይማኖታዊ፣ ዓሌታዊ ጽልኢ ተፋሲሱ፣ ደም ተፋሲሱ ሰሚዕና ኣይንፈልጥን ኢና። ከምኡ ጸገም የብልናን ኣብ ሃገርና። እዚ ሕጂ ኣብ ደገ ዝረአ ዘሎ ሜድያታት ግን 10 ግዜ፣ ብፍላይ ገሊኦም መንእሰያት ዝስዕብዎ ዘለዉ የሕዝነካ እዩ። እዚ ግን ካብቲ ርእስኻ ዘውጽእ ንኾለል መበሊ፣ ከምኡ እዩ። ልክዕ ከምቲ ቃልሲ ንብሎ፣ እዚ ከምዚ ዝገብር ኣፈላላይ ሓሳባት ዘምጽእ ጸላኢ ይኣክል እዩ። ጸላኢ ህዝቢ እዩ። እዚ ኢልና ኣሚንና ብንቕሓት ርኢና ኣብቲ ኣርእስትና፣ ኣብቲ ጓል መንገዲ ከይከድና፣ ኣብቲ ፎከስና፣ ኣብቲ መንገዲ ይኣክል ከምዚ ንብሎ ዘለና፣ ካብ ኣብ ተግባራዊ ስራሕ ከይዱ ናብ ሓዞ ሓዞ ክቕየር፣ እቲ ንደልዮ ዘለና ዕላማ ክነውጽእ፣ ናብዚ ዘኺደና እንታይ እዩ ዝጎድለና ዘሎ? ምሁራትና፣ ክኢላታትና፣ ዋላ ሕጂ ብዙሕ ግዜ ኣብ ሜድያ እዩ ንረአ እዩ። መጺኻ ሕጂ ናይ ቀደም ታሪኽ፣ ብዛዕባ እቲ ናይ ቀደም ታሪኽ ተባሂሉ ተደኺሙ እዩ። ኢሳያስ ዝገበሮ ሓጢኣታት ኩሉ ተባሂሉ እዩ፣ ተደኺሙሉ እዩ። ብዛዕባ ሰውራ ኤርትራ ዝነበረ ታሪኽ እዩ። ይጓሓፍ ኣይጠቅምን እዩ ማለት ኣይኮነን። ሕጂ ግን ኣርእስትና ኣይኮነን። ሕጂ ፎካስ የድልየና። ኣብዚ ምግባር። ሕጂ ተመሊስካ ናብ ታሪኽ፣ እዚ እባ ከምዚ ተገብረ፣ እዚ እባ ከምዚ ተገብረ ኢልካሲ ነቲ ታሪኽ ክትኣግዞ ኢኻ። ሕጂ ታሪኽ እሱ ይጸሓፍ ይስነድ ጥራይ እዩ። ካብኡ ካብቲ ሕማቑ ትእለ፣ ካብቲ ጽቡቕ ከኣ ትወስድ። ከምኡ ጌርና ኢና ክንቅጽል ዘለና። ኣብዚ ብፍላይ መወዳእታ 20 ዓመት ከኣ ብዙሕ ተባሂሉ፣ ብዙሕ ተለፍሊፉ ስለ ዝኾነ፣ ሕጂ ተመሊስና ኣብቲ ዘየርብሓና ነገራት ገዲፍና፣ ኩለን ሜድያታት እውን ነዚ ይኣክል ዝብል ዘሎ ከመይ ገይረን ከብትምኦ፣ ከመይ ገይረን ከቃልሕኦ፣ ከመይ ገይሩ እቲ ድምጽና ናብ ውሽጢ ኣትዩ፣ ከመይ ገይርና ንተሓሓዝ ክንሓስብ። ናብኡ ድምፂ ናይ ገለኹም ኣቱ ኣሎ። በጃኹም ሚት ግበሩ፣ ካልእ ትዛረቡ። እሞ ደሓን ክብረት፣ ኣብዚኣ ደሓን ክሕግዘኪ፣ ሶሪ ራሄል። እንታይ እዩ እቲ ኣነ መሰረታዊ ጉዳይ ኮይኑ ዝስምዓኒ፣ ሕጂ ብዛዕባ ናይ ዜግነት ዘይዜግነት ገለ መለ ኣይኮነን። መሰረታዊ ጉዳይ እኮ ኢሳያስ ሕጂ ኤርትራዊ ስለ ዝኾነ ዘይኮነ ኣይኮነን። መሰረታዊ ኣብ ኤርትራ ነቲ መሰል ደቂ ሰባት ወይ ከዓ ንሓደ ገበነኛ ክሕዝ ዝኽእል ስርዓት ወይ ከዓ እቲ ቅርፂ ወይ ትካላዊ ኣሰራርሓ ስለ ዘየሎ እኳ እዩ ፀገም። ምክንያቱ ሓደ ምሁር ኤርትራዊ ሲ ሓደ ግዜ እንታይ ክብል ሰሚዐ ነይረ፣ ኩሉ ግዜ እቲ ኣሰራርሓ ንኣብነት ሓደ መንግስቲ ሰለስተ ኣካላት ኣለዎ። ሕጂ እዞም ሰለስተ ኣካላት እዚኣቶም ሕጂ ፈፃሚ ኣካል፣ ፈራዲ ኣካል፣ ሓጋጊ ኣካል ይበሃሉ ማለት እዩ። ሕጂ እቲ ፈራዲ ኣካል ንኩሉ እቲ ወዲ ዜጋ ማዕረ እንድሕር ክፈርድ ኮይኑ ናፃ ክኸውን ኣለዎ ማለት እዩ፣ ኢንዲፐንደንት። ሕጂ ንኣብነት ዓንተ ወይ ዘምፃእኽዎ ኣነን ኢሳያስን ወይ ካልእ ዜጋን ኢሳያስን ወይ ዝለዓለ በዓለ ስልጣን ተራ ሰብን ኣብ ሕጊ ማዕረ እንድሕር ክኸውን ኮይኑ፣ እዚ ፈራዲ ኣካል ዝበሃል ኣካል ናይቲ መንግስቲ ንኩልኻ ኢንዲፐንደንት ናፃ ኮይኑ ዋላ ንኢሳያስ እውን ኣብ ፍርዲ ንኸቐርብ ቀሊል እዩ ማለት እዩ፣ በቲ ተዋህቦ ስልጣን ማለት እዩ። ኣብ ኤርትራ ግን ነዞም ኣካላት መንግስቲ ዝበሃሉ ኣብ ሓደ ተጨፍሊቑ ብሓደ ሰብ ዝውነን ስለ ተገብረ እዩ ዝፀገም። ሕጂ ነዚ ኩሉ ነገር ነቲ ገበነኛ ናብ ፍርዲ ከይተቕርቦ በየናይ ኣሰራርሓ፣ በየናይ ትካላዊ ኣካይዳ፣ ኣበይ ኣለዉ እቶም ኣካላት መንግስቲ ዝበሃሉ? ሕጂ እቲ ቀንዲ ፀገም ደሓር እንታይ ኢና፣ ንምንታይ ኢና ኤርትራውያን ኩሉ ግዜ ብኣውራጃ፣ ብሃይማኖት፣ ብዓሌት፣ ብቐቢላ ንከፋፈል? እንታይ ድዩ ፀገም? እቲ ቀንዲ ፀገም ንዓና ፀግዒ ክኾነና፣ ፅላል ክኾነና ዝኽእል ሕጊ ስለ ዘይብልና እኳ እዩ። ኣብዚ ዓዲ ምስ መፃእኻ፣ ንኣብነት ኣብዚ ካናዳ መፂእኻ ሲ ወዲ ዓደይ፣ ወዲ ዞባይ ወይ ወዲ ኣውራጃይ ገለ ኣይትብልን ኢኻ። ምክንያቱ ኣብዚ ዓዲ ዘሎ ሕጊ ንኩሉ ማዕረ ስለ ዝዳኒ ማለት እዩ። እቲ ንብሎ ዘለና ትካላዊ ኣሰራርሓ፣ እቲ ንብሎ ዘለና ፈረዳ ኣካል ርእሱ ዝኸኣለ ንኩሉ ሰብ ኣሰራርሓ ስለ ዝማዕበለ ኣብቲ ሃገር እዩ። እቲ ናይ ኤርትራ ሕጂ ካብ መሰረቱ ክንሪኦ ዘለና ኩሉ ነገሩ፣ እቲ ቅርፁ፣ እቲ ትካላዊ ኣሰራርሕኡ ብምሉእ ተሪኢኻዮ ካብ መጀመርያ ስለ ተበላሸወ። እዚ ከዓኒ ነዚ ሕጂ ተበፂሑ ዘሎ ደረጃ ክብፃሕ ስለ ተደልየ እምበር እቲ ኣሰራርሓ ስለ ጠፍኦም ኣይኮነን። ኤርትራውያን ምሁራት ስለ ተሳእኑ ኣይኮኑን። ሕጂ ክንፈልጦ ዘለና ኩሉ ግዜ እቲ ኣሰራርሓ፣ ትካላዊ ኣሰራርሓ ዝበሃል ካብ መሰረቱ ስርዓተ ፍትሒ፣ እቲ ናይ ህዝባዊ ኣገልግሎታት ዝበሃል ትካላዊ ኣሰራርሓ፣ ብምሉኡ እዚ ኣሰራርሓታት ነዚ ብልክዕ በቲ ዝግባእ ድራፍት ገይሮም፣ ኣብዚ ሕጂ እቶም ኤርትራውያን ምሁራት ዝበሃሉ ናይ ብሓቂ ሰብ ኣይሰኣናን ንሕና። እቲ ፀገም ኮይኑ ዘሎ ተበግሶ የለን። ኣብቲ ቅድሚ ሕጂ ዝነበረ ኩነታት እንድሕር ርኢናዮ ኸዓ፣ ሓቂ ዘረባ እቶም ምሁራት እውን ዝገበሩ የብሎምን። ሓደ ሓደ ግዜ ሓደ ምሁር ኣብ ሜድያ ወፂኡ ዝኾነ ነቲ ሃገር ክጠቅም ዝኽእል ነገር ኣብ ዝጀመረሉ እውን ዝረብሕን ዘይረብሕን ሰብ ይናሾ ስለ ዝነበረ ኣብ መንጎ ክልተ እዩ ተቐጭሩ ነይሩ ማለት እዩ። ስለዚ ንሕና ህዝቢ ኤርትራ ኣብዚ ሰዓት እዚ ክንገብሮ ዘለና ነቶም ምሁራት ዝበሃሉ ነዛ ንብላ ዘለና፣ ንሕና ብዙሕ ኣፍልጦ ስለ ዘይብልና ኢና ብዙሕ ነገር ሃተውተው ንብል ዘለና መስለኒ። ንዝፈልጥ ሰብ ግን በዚኣ ቦታ በዛ ምሕደራ እዚኣ ዝተማህረ ሰብ ኣሎ፣ ብቁጠባ ዝተማህረ ሰብ ኣሎ፣ ብኩሉ ዝተማህረ ሰብ ስለ ዘለና ንዖም ቦታ ሂብና ነቲ መንገዲ ክመርሑና እንተጌርናዮም ፅባሕ ንግሆ እውን ሰብ ዓቕሚ ኮይኖም ንዓና ዝመርሑና ሰባት ኣብ ቅድሚት ንክመፁ ክነተባብዕ ክንክእል ኣለና። ንዝኾነ ምሁር ቦታ ክወሃቦ ክኽእል ኣለዎ። That's why እዩ ኣነ እዛ ናይ ፅላል ካናዳ ሕጂ ደስ ትብለኒ ነገር እንታይ እያ? ካብ መጀመርያ ክትሪኣ ከለኻ እታ ቅርፃ መጀመርያ ካብ ውልቀ ሰብ፣ ደሓር ናብ እኩባት፣ ደሓር ናብ ከተማ፣ ደሓር ሕጂ ከዓኒ ካናዳዋይ ንኣብነት ንቕውም ኣለና። ሕጂ እታ ካናዳዋይ ክትከውን ከላ ሕጂ ካብ ሓንቲ ከተማ ሰለስተ ሰባት ወኪላ እያ ክትቀውም ተፈቲና። ግን ሰለስተ ሰብ ናብኣ ምስ ከዱ እሶም ሰብ ኣባላት ናይታ ፅላል እዮም እምበር ንመብዛሕትኡ ህዝቢ ኤርትራ ዓቕሚ ዘለዎ ባይታ ስኢነ ከበርክት ደልየ ግን ባይታ ስኢነ ንዝብል ሰብ ግን ባይታ ንምንጻፍ ተባሂሉ ፋንክሽናል ቲም ወይ ከዓ ጋንታታት ዕዮ መስሪትና ማለት እዩ። እዚ ጋንታታት ዕዮ እንታይ ማለት እዩ? ሓደ ሰብ ሕጂ ብዛዕባ ሰብኣዊ መሰላት ናይ ኤርትራውያን ኣብ ዓዲ ይኹን ኣብ በረኻ ክጣበቕ ዝደሊ እሞ ቦታ ዝሰኣነ ሎቢ ዝበሃል ፋንክሽናል ቲም ኣቑምናልካ ኣለና። ኤርትራዊ ኢኻ፣ ንዓ ተሳተፍ፣ ሓግዘና። እንድሕር ህዝቢ ኤርትራ ሰኣን ንቕሓትን ሰኣን ጥርናፈን ሰኣን ኣፍልጦን ይጠፍእ ኣሎ ኢልና ከዓኒ፣ እሞ እዚ ኩሉ ኤርትራዊ ኣብ ከምዚ ዓቕሚ ዘለዎ ሰብ ንሕና ናይ ሞቢላይዜሽን ቲም ዝበሃል ኣቑምና ኣለና እሞ ንዑ ኣብዚ ሞቢላይዜሽን ኣቲኹም ስርሑ። ምኽንያቱ እቲ መሰረታዊ ናይ ይኣክል ጉዳይ እንታይ እዩ? እቲ ተሳትፎ ናይ ህዝቢ ኩሉ ግዜ ዋንነት ብተሳትፎ እዩ ዝረጋገጽ ማለት እዩ። ሕጂ ንኩሉ ኤርትራዊ ክሳተፍ ዝኽእል ሓደ ባይታ ንፈጥር ኣለና። ንኣብነት ናይ ሜድያ ክእለት ህዝቢ ከነቓቕሕ፣ ኣብ ዝተፈላለየ ከባቢታት ዘለዉ ፍልጠታት ወይ ሓድነት ናብ ሓደ ምምጻእ ዝያዳ እቲ ሜድያ ወሳኒ ስለ ዝኾነ ኸዓ ናይ ሜድያ ቲም ኣለና። ኣብ ሜድያ ዓቕሚ ዘለዎ ሰብ መፂኡ ዝኾነ ኤርትራዊ ክሳተፍ ከዓ ንዕድም ኣለና ማለት እዩ። ስለዚ ኣብ ካልእ እውን ኣብ መንጎ ብሄራትና፣ ኣብ መንጎ ሃይማኖታትና፣ ኣብ መንጎ ዓሌታትና ዝግበር ዘሎ ዝተፈላለየ ምግምማዕ ኣብ ግምት እቲና ከዓኒ ናይ ሪኮንሲሌሽን ቲም ዝበሃል ከዓ ኣቑምና ኣለና። ሕጂ ዝኾነ ሰብ ኣብዚ ቦታታት እዚ ኣብዚ ካናዳ ዋይድ ኣዳልያቶ ዘላ ሰፊሕ መደባት ንኩሉ ኤርትራዊ ንኸሳትፍ ናፃ እዩ። ኣነ ዝደሊ ዘለኹ ዝኾነ ዓቕሚ ዘለዎ ኤርትራዊ መፂኡ ኣብታ ቦታ ኮይኑ ጽባሕ ንግሆ ንዓደይ ዝእትወኒ እምበር ኣነ ካብዛ ከተማ ዝሓልፍ ሰብ ኣይኮንኩን። ልክዕ ኣብ ከምኡ ኢና መብዛሕትና። ኣነ ካብ ትዕዝብታተይ ግን ነዚ ስርዓት ነዚ ናይ ኤርትራ መጻኢ ስርዓት ክተኽሉ ዝኽእሉ ብዙሓት ኤርትራውያን ስለ ዘለዉ እዚ ቦታ ንሕና ካናዳውያን ብዝተኻእለ መጠን ንኸፍተሎም ኣለና፣ ንዕድም ኣለና። ኤርትራዊ እዚ ኣብ ዝኾነ ይኹን ዘሎ ዘየገድስ እንድሕር ኮይኑ ንዑ ዝኸውን ፕላትፎርም ኣዳሊና ስለ ዘለና በዚ ኣጋጣሚ እውን እዚ ናይ ካናዳ ዋይድ ኣብኡ ክሳተፍ ዝኾነ ኤርትራዊ ንዕድም ኣለና ማለት እዩ። ስለዚ ከም እንዳበልኩ ናብ ቀፅሉ ኣሕዋት። ኦኬ፣ ብናተይ ወገን ኣብዛ ናይ ናዚ ዝበላ እወ ማለት ስኒ ኣብ ናይ ተጋድሎ ሓርነት ኤርትራ ሳውራ ዝነበርኩም ኣለኹም፣ ኣብ ናይ ህዝባዊ ግንባር ነርኩም። ዜሮ ዜሮ ኣብ ሳውራ ኤርትራ ብምሉእ ነቲ ቃልሲ ንኽግበር ንክትስዋእ ወላ ሓንቲ እቲኣ ትመፅኣላ ከይበልዓኻ ንክትስዋእ ኣብቲ እዋንቲ ዝነበረ ሕጊ ንረኣዮ። ስለዚ ህይወትካ በጂኻ ንሓውኻ ቅድሚኻ ክኸይድ ኢልካ ንናፅነት ነታ ዘይትሪኣ ናፅነት እዩ ኩሉ ተቓሊሱ። ኣብ 61 ስጋብ ናፅነት ማለት ኣብቲ እዋንቲ ዝነበረ ኣሰራርሓ ሕጂ ድሕሪ ስርዓት ምስ ኣተወ ግን ካብቲ መስመሩ ክወፅእ ዝደለየ እቲ ስርዓት ንባዕሉ እቲ ናይ መጨረሻ ህግደፍ ንብሎ ስርዓት ኮነ ኢሉ ኣብ በረኻ ከሎ ዝነበረ ቋም ኣብቲ ናይ ኣውራጃን ኣብ ናይ ካልእን ብዙሓት ኣምሓሩ ከይተረፉ ተጋሩ ከይተረፉ ኣብ ሳውራ ኤርትራ ብእኹል ብብቑዕ ተሰዊኦም እዮም። ብዙሓት ኤርትራውያን ከዓ ናብ ወያነ ትግራይ ቃልሲ ከይዶም ተሰዊኦም ከ ነብሶም ከም ወያነ ፈይጦም እቲ ቃልሲ ኣብ ትግራይ ዝግበር ዘሎ ቃልሲ እዩ። እቲ ትግራዋይ እውን ዋላ እቲ ኣምሓራይ እውን ቃልሲ ናይሎም ከም ተቃለሱ ስኒ እቲኦም ተቃለስቲ ዝሰምዖ ዘለዉ ስኒ ዝፈልጥዎ እዮም። ኢሉ ሳጎኦም ዝፈልጦም ኣለዉ ብዙሓት ተሰዊኦም። እዚ ዘረድኣካ ኣብቲ እዋን እቲ ዝነበረ ኣረኣእያ እቲ ፊሎዞፊ ቁኑዕ ፊሎዞፊ እዩ ነይሩ። ደሓር ግን ነቲ ህዝቢ ንምክፍፋል ተኾነ ኢልካ ዝተገብረ ምክንያቱ ሕጊ ስለ ዘየለ። ሕጊ ነይሩ ተዝኸውን ብዛዕባ ናይ ዜግነት ይኹን ናይ ካልእ ነገር ይኹን ብዙሕ ሕግታት ነይሩ ተዝኸውን ነይሩ እቲ እውን በቲ ሕጊ ከይዱ ኣብታ ሃገር መሰልን ሓላፍነትን ክህልዎ ዝኽእል። ሕጂ ግን ውሑዳት ሰባት ሒዝካ ናይ ምጉዓዝ ዝተገብረ እዩ። ስለዚ ንሕና ኢሳያስ ይኹን ካልኦትን ብትውልዲ ተጋሩ ዘለዉ ከምኡ እውን ኣምሓሩ ዘለዉ ዝበሃል ምስ ይኮነን። ኢሳያስ ዛሞ ሳውራ ኤርትራ ክመርሓ ከሎ ህዝቢ ኤርትራ እኮ ኢሳያስ ከይመውት ተባሂሉ ከም ሓደ መልኣክ ተራእዩ ዝኸደሉ እዋን ነይሩ እዩ። ኣብቲ እዋን ትውልዲ ናይ ኢሳያስ ዘይፈልጡን ኣይነበሩን ማለት ኣይኮኑን። ተጋደልቲ ክፈልጡ ይኽእሉ እዮም። ዘይፍለጥ ነገር የለን። ግን እቲ ዝነበረ እንታይ እዩ? እቲ ናይ ኢሳያስ ኣመራርሓ ዝነበረ ወይ ነቲኦም ካልኦት እውን ካብ ካልእ ከባቢ መፂኦም ዝቃለሱ ነታ ኤርትራ ዝነበረ እቲ ዝነበረ ናይ ቃልሲ ኣካይዳ ነቲ ተጋዳላይ ኣብ ስዋእ ኢሳያስ ሃገር መሪሑ ይእተው ብዝብል ተሰዊኦም ኣትዮም ከተማ ከዓ ሓንጊሮም ኣትዮም ማለት እዩ። እቲ ዝነበረ እንታይ እቲ ቁኑዕ ዝኾነ ኣረኣእያ እዩ። እቲ ነገር እንታይ ኣይፍፀምን ነይሩ ኣይነበረን ማለት ኣይኮነን። ኢሳያስ ሓደ ሰብ እዩ። ካብዚ ብክንደይ ሽሕ ዘሎ ሰራዊት ንኢሳያስ ክሃርም ዝኽእል ተሳኢኑ ማለት ኣይኮነን። ግን እቲ እምነት፣ እቲ ኣካይዳ፣ እቲ ኣውራጃዊ፣ እቲ ፍልልይ ዘይምንባሩ እዩ ዘረድኣካ። ንምንታይ ደኣ ሕጂ መፅእ ኣሎ እንተኢልና፣ ንምንታይ ደኣ መፅእ ኣሎ እንተኢልና፣ ሕጂ ግን ንባዕሉ እቲ ስርዓት ኮነ ኢሉ ንዓና ንኸፋፍለና በቲ ድኹም ጎንና ኣትዩ ሕጂ ይጥቀመሉ ኣሎ። ንሱ ኣብቲ ስልጣን ክፀንሕ ስለ ዝደለየ እዩ። ዘይሩ ዘሎ እንታይ ደኣ መፍትሒ ክኸውን ኣብታ መጻኢት ኤርትራ ንዝብል ግን ሕጽር ዝበለ እዩ። ብዛዕባ ናይ ማንም ሕጊ፣ ብዛዕባ ናይ ማንም ናይ ዜግነት ይኹን ናይ ካልእ ነገር ይኹን ናይ ካልእ ነገር ይኹን ናይ ገለ ነገር ይኹን እታ ሕገ መንግስቲ እታ ሕጊ ኣላ። በቲ ሕጊ ክንከይድና ነቲ ሕጊ ኢና ንሓጋ። ካብቲ ሕጊ ወፂኻ ዝኸይድ ሰብ የለን። ብሕጊ ክንግዛእ ኢና እንተኢልና ነቲ ሕጊ ኢና ንኸይድ። ስለዚ ናብቲ ሕጊ ንሓጋ በዞም ሓንቲ ምሳሌ ከቕርበልኩም ደልየ። ኣብ ሓደ እዋን ብዛዕባ ባንዴራ ኤርትራ ተቓጺላ፣ ምስ ተቓጸላ ዝነበረ ትዝክሮ ትኾን ኢኹም። ኣብቲ እዋን እቲ ግን ኣነ ብነፍሰይ ዝብሎ ነበርኩ እንታይ እዩ? ንምንታይ ነታ ትመስል ኤርትራ ነቶም ከማይ መቓልስቲ ኤርትራውያን ደለይቲ ፍትሒ ዝነበሩ ማለት እዩ፣ ንምንታይ ንሕና ብዛዕባ እዛ ቃጤላ ባንዴራ ትኾን፣ እዛ ዘላ ቅዲ ናይ ባንዴራ ኤርትራ ትኾን፣ እታ ናይ ቅድም ናይ ሳውራ ዝነበረት ባንዴራ ትኾን ስኒ፣ ንምንታይ ነታ መጻኢት ኤርትራ ዘላ ነታ ሕገ መንግስቲ ዘይንሓድጋ እዩ። ሕጂ ከዓ ኩሉ ተሪፉ ኣቢሉ ክልቲኤን ባንዴራ ኣክሰፕት ገይርዎን ብዛዕባ ባንዴራ ዝዛረብ ያለ ንክልቲኤን ነታ ናይ ተዓግ ኣብ ካናዳ ተኮይኑ ናይ ካናዳ መንጎ ኮይና ክልቲኤን ባንዴራ ኣብ ኣሜሪካ ከምኡ እንተኮይኑ ነቲ ሕጂ እንታይ ክብል ደልየ እቲ ህዝቢ እውን እንዳተረድኦ እናበሎ ክኸይድ ከሎ ኩሉ ነገር ንሓደ ጎ ክኸይድ ኣሎ። እዚ ግን ጋራንቲ ክገብረና ኣይክእልን። ንዓና ጋራንቲ ዝገብረና ኣብታ ኩልና ክዛረበልና ኣብታ ሕጊያ ኣብታ ሕጊ ተቐመጠትካ ብኣ ክንቅየድ ኢና። ካብቲ ሕጊ ዝወፀኻ ክሳዱ ቁረፂ ካልእ ክመፅእ ኣይክእልን። ካብ ሕጊ ተወፂኻ ሕጊ ክቆርፀካ ምክንያቱ ምስታ ሕጊ ተኸይድካ ከዓ ክትነብር ኢኻ። ስለዚ ግድነት ንሕና ኣብ ካናዳ ኹን ኣብ ኣሜሪካ ንነብር ዘለና እኮ ካብ ዝተፈላለየ ስርዓት ካብ ዝተፈላለየ ሃገራት እሞ ካብ ዝተፈላለየ ክንደይ ቅትለት ዝገበረ ሰብ መፂኡ ግን ኣብ ካናዳ ምስ ኣተወ እንታይ ኮይኑ እዩ መስመሩ ሒዙ ዝኸይድ ዘሎ? ካብታ መስመሩ ተወፂኡ ከዓ ስራሕ ክረክብ ኣይክእል፣ ካልእ ነገር ክረክብ ኣይክእል፣ ክገብር ኣይክእል። ስለዚ ኣብ መስመሩ ኣትዩ ይነብር ኣሎ። ስለዚ እቲ ሕጊ ስለ ዘሎ ካናዳ እዩ። ኣብ ካናዳ the same ሕጊ ካብ ኤርትራ ተወሲድናዮ ከዓ ኣብ ኤርትራ ከዓ ዘይነብር። ኢቭን ንሕና ስኒ ብነፍስና ሲቪል ዝኾነ ህዝቢ፣ ሕጊ እንዳባ ዘለዎ ህዝቢ፣ ምርዳእ ዘለዎ ህዝቢ፣ ኣብ ሃይማኖት ዘኽብር ህዝቢ፣ ትሕትና ዘለዎ ህዝቢ ኢና። ንሕና እቲ ሕጊ ዘይምህላውን ኣብ መንጎና ከዓ እቲ ስርዓት ኮነ ኢሉ ክኸፋፍለና ዝገብሮ ደኣ እምበር ንሕና ምንም ፍልልይ ዘለዎ የለን። ፍልልይ ነይርዎ እንተዝኸውን ስኒ ኣብ ነንሕድሕዱ ሲቪል ዋር ክብል ምኽኣልና ዝተረኣየ ነገር የለን። ኣንለስ ስርዓት ዘጥፍኦ ተዘይርኢና ኣብ ነንሕድሕዱ እዚ ዓዲ እዚ እዚ ዓዲ እዚ ወይ ዙራጃ ዙር ከምዚ ኮይኑ ዝተባህለ ነገር የለን። ስለዚ ናብታ ናይና እዚ እንታይ እያ ሕጊ ስለ ዝኣስሮ ነቲ ናይ ዜግነት ጉዳይ ትውልዲ ትግራዋይ ይኹን ብዘየገድስ ኣምሓራ ይኹን ብዘየገድስ፣ ካብዘን ዘለዋ ኣውራጃ ናይ ኤርትራ ይኹን ብዘየገድስ ዋላ ካብ ካናዳ ተወሊዱ መፂኡ ካናዳዊ ኮይኑ በቦ ካናዳዊ በዲ ኤርትራዊ ኮይኑ መፂኡ ይኹን መሰል ማዕረ ዝህብ ሕጊ ስለ ንዑ ከዓ ንቃለስ ስለ ዘለና ኣብኡ ንምርኮስ ንሕና ንሱ ሓዲግና ንሕና ሕጂ ከመይ ጌርና ንስመራ ንኣቱ ጥራይ ንስራሕ። Thank you። ኦኬ፣ ልክዕ ከምታ ሽሙ እንድዩ ተባሂሉ እንድዩ እቲ ሕጊ በጊት እዩ። ሕጂ ኩሉ ትንተናታት ጽቡቕ እንድዩ። ሕጂ ንሱ ተሰጊሩስ ኣብ ይኣክል በጺሕና ኣለና። ሕጂ ነቲ ይኣክል ነብል ኣብዚ ግዜ ነቒሕሉ እዩ እቲ ሰብ። ሕጂ ንድሕሪት ምምላስ የለን። ተነቒሕሉ እቲ ኮለል ዘብለና ዝነበረ ኣወጊድና ሕጂ እቲ ምጥርናፍ፣ ህዝቢ ይኣክል ኢሉ ተላዒሉ ኣሎ ምሽ? ሕጂ እንታይ ንግበር ነዚ ይኣክል ከነህርትሞ ማለት እዩ ዝበሃል ናብኡ ኢና ክንከይድ ዘለና። ኩሉ ክትዕና ኣርእስትና ጸሓፍትና ሎሚ ኮነ ኣምነስቲ ድሕሪ ነዊሕ፣ ናይ እንተሪኢኹሞ ኮንኩም ኣብ ሓደ ዌብሳይት፣ ብኣቶ በርሀ ደስታ ዝተጻሕፈ ናይ ዋሽንግቶን፣ ካብ ዋሽንግቶን ዝቕመጡ እዮም። ንሶም ሕጂ እዚ ይኣክልሲ ዋላ እቶም ምሁራትና ክጽሕፉ ከብሉ ከለዉ ከምዚ ግዜ ወሲዳ ሎምስ፣ ይትንትኑ እሞ ዳርጋ፣ ግድፍ ዘብልዋ ዘለዉ ትመስል። እዚ ሕጂ ሕማቕ ታሽሙ እዩ። ኩሉ ዝጸሓፍ ምሁራትና፣ ሜድያታትና ኩሉ ብዛዕባ ይኣክል ርእይቶኦም፣ እቶም ክእለት ዘለዎም ብክእለቶም፣ እቶም ዓቕሚ ዘለዎም፣ እቶም ገንዘብ ዘለዎም ብገንዘቦም ነዚ ይኣክል ከነህብትሞ ደኣ ኣለና እምበር ከነዝሕሎ የብልናን። ቁሩብ ዝሕል ዝበለ መስል ውሑዳት እዮም ሕጂ ዝጽሕፉ። እንተ ደኣ ሃሰስ ኢልኩም ርኢኹሞ ብዙሓት ኣይኮኑን ብዛዕባ እዚ ይኣክል ዘብሉ ውድባት ንባዕላተን። ንሳተን ውድባት ድየን ሲቪክ ማሕበራት ድየን፣ ምሳኹም ደው ኢልና ኣለና ኢለን ኣብቲ መጀመርያ ምስ ይኣክል ደው ከም ዝበላ ገሊፀን ነይረን ኣብ ዘውፀኦ፣ ፕረስ ሪሊዘን። ብድሕሪኡ ግን ምሳኹም ደው ኢልና ኣለና ምባል ኣኻሊ ኣይኮነን። ንሱ ኣይኮነን። እንተ ደኣ ደው ኢልካ ምስራሕ እዩ፣ ምቕፃል እዩ። ኣብ ተውፅኦ ድሕሪኡ ዘውፅኦ ሕጂ ኣኼባታት ግበር፣ ኣብ ፍራንክፈርት ገለ ግበር፣ ገለ ግበር እዩ። እንተ ርኢኹሞ ግን ኣብቲ ይኣክል ናበይ ገፁ ይኸይድ፣ እንታይ ይግበር፣ ከም እንታይ ጌርና ነህብትሞ፣ እንታይ እዩ ጎዲልዎ ዘሎ ዝብል፣ ክትዓትን ዲስካሽንን ምብህሃልን ተሪፉ ዘሎ ይመስለኒ፣ ዝሒሉ ዘሎ ይመስለኒ። ሕጂ እዚ ከም ሓደ ዓብዪ ጉድለት ክጠቕሶ ይፈቱ። ስለምንታይ ንሳቶም እዮም ኣብ ዝኾነ ዝተኣከብናሉ መኣዲ ነዚ ኣርእስቲ እዚ ከነልዕሎ ኣለና ግድነት። ከምዚ ሕጂ ሎም ንግሆ ኣብዚ መፂና ይኣክል እንታይ ይግበር ኣሎ ኢና ንብል ዘለና። ንሕና ከም ኣምብሬላ ካናዳ ዘለና ይኣክል ገሬ ጠቒስዎ ጸኒሑ ነይሩ ቅድም ኣቢሉ፣ ንኹሉ ኣብ ኤርትራዊ ኣብ ካናዳ ዘሎ ዝጥርንፍ ክኢላዊ ዓቕሚ ምሁራቶም ዘብ ዓቕሚ ሰብ ኣርት ዘብሉ ንዓኣቶም ክነብል እዚ ፋንክሽናል እዚ ናይ ስራሕ ጋንታታት ኣቒምና ኣለና። ሕጂ እዘን ናይ ስራሕ ጋንታታት ብዘይካ ተተወኪሉ ዝመፀ ኩሉ ሰብ ቮለንቲር ገይሩ ኣብቲ ዘዝመስሎ ብማዕዶ ኮይኖም ኣይከዱን፣ ከምዚ እንዲ ኮይኑ፣ ከምዚ እንዲ ኮይኑ ኢልካ ብማዕዶ ኮንካ ምንቃፍ ቀሊል እዩ። ምጻእ ብዓቕምኻ ኣብተን ንበሃለን ዘለና ፋንክሽናል ግሩፕ ኣቒምናየን ዘለና፣ ናይ ወርክ ግሩፕ ኣቒምናየን ዘለና። ኣብኡ ሕጂ ክፉት እዩ ንኩላህና ኤርትራውያን ኣብ ካናዳ ዘለና። ኣብዘን ግሩፓት እዚኣተን ኣበይ ኢኻ ተድምዕ? እንታይ እዩ ክእለትካ? እንታይ እዩ ዓቕምኻ? እንታይ እዩ ፍልጠትካ? ኣብቲ ናይ ዜና ዲኻ? ኣብቲ ናይ ሜድያ ዲኻ? ሜድያ ምጻእ። ኣብ ናይ ሎቢ ዲኻ? ናይ ሎቢ ክእለትካ ርኢ። ኣብታ ናይ ፋይናንስ ዲኻ? ኣብቲ ኦዲቲንግ ዲኻ? ግበር። ኣብቲ ፕላኒንግ ዲኻ ትሕግዝ? ኣብ ፕላኒንግ ምጻእ። ኩልኻ ዘለካ ዓቕሚ ነዚ ከምዚ ጌርና ተርኪብናዮ፣ ሓደ ከምቲ ትብልዎ ዘለኹም ሕጊ ክንሕዝ ኢና። በርኪ ናይ ሕጊ ክኢላታት ከኣ ኣለዉና። ንሕና ከምኡ ኢልና ተተጠርኒፍና፣ ነቶም ኣብ ጎረቤትና ዘለዉ ከኣ ብኸምኡ ክንላዘብ ኢና፣ ብኸምኡ ክንጣመር ኢና። ከምኡ እንዳበለ እንዳዓበየ ይኸይድ እዩ። ሕጂ ንሕና ኣምብሬላ ካናዳ ድሮ ጀሚርናዮ። ናይ ሎቢ ተሪኢኹሞ፣ እስካብ ሕጂ እዛ ናይ መወዳእታ ዝገበርናያ ስራሕ ናይ ፓብሊክ ሪሌሽን ተሪኢኹሞ፣ እዛ ናይ ኖርወይ፣ ናብ ኖርወይ ኣፒል ዝገበርናያ ደብዳቤ ኣላ። ንሳ ሕጂ ሪሰንትሊ ማለት ኣብዚ ቀረባ እዋን ተጻሒፋ ዝተሰደደት እያ። ሕጂ እዚኣ ክትግበር እቶም ንዕኡ ዝኽእሉ፣ እቶም ንዕኡ ክጽሕፉ ዝኽእሉ ግሩፕ ኮይኖም ሰሪሖም፣ ኤዲት ገይሮም፣ ኩሉ ገይሮም ብሽም ይኣክል፣ ብሽም ኣምብሬላ ካናዳ እዚኣ ሰዲድና ማለት እዩ። ከምኡታት ናይ ሎቢ እውን ከምኡ ቅድሚ ሕጂ ንዓበይቲ ገቨርነርስ ኢልና ገለ ክንበጽሕ ኣብኡታት እውን ንሰርሕ ኣለና። ስለዚ ዓቕሚ ዘለኩም ኣብዚ ኸኣ ንዑ ኣበይ ኢኹም ዘለኩም ኢልኩም ኣብዛ ናይ ኣምብሬላ ካናዳ ምጹ። ካልእ ናይ ፌስቡክ ፔጃት እውን ኣብ መስርሕ ኣሎ። ሕጂ ኣብ ቀረባ እዋን ክነብልና ዌብሳይት ክህልወና እዩ። እዚ ኸኣ ንመን ይሕግዝ? እዞም ኢንስታግራም ገለ ዝብሉ ነዞም ኣብ ኤርትራ ኣብ ካናዳ ተወሊዶም ዝዓበዩ ኤርትራውያን ንዓኣቶም ሪግሩቲንግ ክንገብሮም ንዓኣቶም ከኣ ክንእክብ እውን ጻዕርታት ዝግበር ኣሎ። ካልእ ዝግበር ዘሎ ጻዕርታት ንኣብነት ኣርቲስት ኣብዚ ኣብ ቫንኮቨር ዘለዉ ኣብ ዊኒፐግ ዘለዉ ስለ ዘለዉ እንተኽኢልና ንሳቶም ከኣ ከመይ ጌርና ብሓንሳብ ክንሰርሕ ንኽእል፣ እንታይ እጃሞም ከበርክቱ ይኽእሉ ነዚ ኣምብሬላ ካናዳ ንኸድም ናታቶም ሓይሊ እውን ስለ ዘድልየና ንሱ እውን ይግበር ኣሎ። እቲ ካልእ ናይ ምውዳብ መስርሕ ንሱ ከኣ በብወገኑ በብከተምኡ ይግበር ኣሎ። ኣብ ከተማታት ንኡሳን ጨናፍር ኮይነን ንሳተን እውን ምስዚ ዓቢ ግሩፕ ክሰርሓ ከኣ ይፍተን ኣሎ። እቲ ጻዕርታት ይኸይድ ኣሎ። እስካብ ሕጂ ቁሩብ ከምቲ ዝድለ እኳ ተሳታፍነት ኣሎ እንተዘይተባህለ ናብኡ ንክኸይድ ግን ንሰርሕ ኣለና እሞ ኩሉ ዓቕሚ ዘለኩም ዓቕሚ ዘለዎ ኤርትራዊ ኣብዚ ተሰሪዑ ነዚ ክሰርሕ ነቲ ዘሎ መዓትና ነቲ ዘሎ ዘይሕጋዊ ኣካይዳ ናይ ሃገርና ንሱ ከነሕጽሮ እንተኾይንና እታ ምጥርናፍን ምንቃሕን ስለ ተድልያ ካብ ኣርእስትና ከይወጸና ነዚኣ ኣርእስቲ ሒዝና ኩሉ እንገብሮ ንጥፈታት ኣብዚ ኣተኲርና ክንሰርሕ ናተይ ለበዋ እያ እዚኣ። ንእግሪ መንገደይ ንበዓል ሳሚ ከኣ ብኸመይ ይርእይዎ ከኣ ናይ ሳሚ ከኣ ክሰምዕ ምደለኹ። ሳሚ ናባኻ። ያ፣ ጽቡቕ ኣለኹም። እቲ ኩሉ ክበሃል ዝጸንሐ ኣነ እውን ምስዚ ሓሳብ እዚ ብጣዕሚ እየ ዝሰማማዕ። ምኽንያቱ እንታይ እንተ ደኣ ኢልና ማህጸን ኤርትራዊ ሳደስ ለምለም ጀጋኑ ዘፍረየ ማህጸን እዩ። ተኣምር ዝገበረ ማህጸን እዩ። ስለዚ ምሁራት ኣለዉና፣ ሃገረ መንግስቲ ከቑሙ ዝኽእሉ ፈላጣት ኣለዉና፣ ሊቃውንቲ ኣለዉና። ምሁር ኣይኮናን ስኢንና፣ መራሒ ኣይኮናን ስኢንና። ነገር ግን ክሳብ ሕጂ እቲ ክኽየድ ዝጸንሐ እንታይ እንተ ደኣ ኢልና ሓደ ምሁር ከምቲ ክበሃል ዝጸንሐ ይብገስ እሞ ይናሸው፣ ተስፋ ቆርጽ፣ ርእሰ ምትሓት ይገብር፣ ካብቲ ቃልሲ እለ። ደጊም ድሕሪ ሕጂ እሞኑኒ መንእሰይ እንተ ደኣ ኣድልዩ ንምሁር ኤርትራዊ ሃገር ከቕውም፣ ክመርሕ፣ ክኽእል፣ ክለኣኽ ድልው እዩ። ታኺቶ ከይወግኦ እንተ ደኣ ኣድልዩ ቅድሚኡ ክንሓልፍ ምንም ጥርጥር የለን። ስለዚ እዞም ኩሎም ኤርትራውያን ምሁራን ከምዚ ክበሃል ዝጸንሐ ኣብቲ ከድምዕሉ ዝግብኦም፣ ኣብቲ ክሰርሕሉ ዝግብኦም ናቶም ባይታ ክሰርሑ ጻውዒት ንገብር ማለት እዩ። ታኺቶ እዩ ክወግኦም። መንእሰይ ኤርትራዊ እንከሎ እሳቶም እቶም ምሁራን ኤርትራውያን ታኺቶ ይወግኦም እዩ። ስለዚ ከምቲ ክበሃል ዝጸንሐ ማሕበር ደቂ ኣንስትዮ እውን ኣብ እዚ ናይ ይኣክል ናይ ካናዳ ለኸ ተበጊሱ ኣሎ። ኤርትራዊት ጓል ኣንስተይቲ ካብቲ ዘገርመኒ ኩሉ ግዜ ዝሕበነሉ ፍልይቲ እያ። ተኣምር ፈጣሪት እያ። ኣብ ዓውደ ኲናት ደባሊት እያ። ኢራብ ኢሎማ፣ ኢራብ ኢሎማ፣ ክትዘልል ሪኦማ ዝተባህለት ጓል ኣንስተይቲ እያ። ተፈትያ ትተክል ትነቅል እያ። ስለዚ ተሳትፎ ናተን ክሳብ ሕጂ ኣብዚ ደንበ ተቃውሞ ዝሕታለ ክጸንሖ ክረአ እዩ፣ ክረአ ጸኒሑ ዝሕታለ። ሕጂ ግን እቲ ተሳትፎ እንዳዓበየን እንዳበዝሐን እንዳተጠርነፈን ይመጽእ ስለ ዘሎ ናተን ባይታ ኣቑመን ኣለዋ። ክነተባብዐን ኣለና፣ ክመጻ ክኽእላ ኣለወን። ነፍሲ ወከፍና ሓፍትና ትኹን ሰበይትና ትኹን ንሕና ክንከይድ እንከለና ንሳ እውን እንዳተበራረና ሓዴና ክተርፍ እንከሎ ሓዴና እንዳመጸ ነቲ ቃልሲ ናትና ናይ ገዛ ርእስና ዋንነትና ኢልና እንተ ደኣ ሒዝናዮ ኣብ ክሰርሓሉ ዝግባእ እንተ ደኣ ክሰርሓ ኣተባቢዕናየን፣ እቲ ዓወት ቀረባ እዩ። ካብቲ ዘሐጉሰኒ ሓደ ካብቲ መደብ ዕዮ ተባሂሉ ወፂኡ ዘሎ ናይ መንእሰያት ሊግ እዩ ማለት እዩ። እዚ ናይ መንእሰያት ሊግ ተካኣ ሓይሊ እዩ። ምሁራት ኣሕዋት ኣለውና፣ ምሁራት ደቂ ኣለውና፣ ኣብ ደገ ተወሊዶም ዝዓበዩ ንኤርትራ ሃገሮም ክገብርዎ ዝግብኦም ተሳትፎ ባይታ ምፍጣር ማለት እዩ። ስለዚ እሳቶም ብኩሉ ማሕበራውነት ኣብቲ ሕብረተሰብ እኩል ኣፍልጦን ተቐባልነትን ስለ ዘለዎ ክሰርሕሉ ዝግብኦም መንገዲ ምድላው ማለት እዩ። ኣድማዕቲ እዮም። ኣብ ነፍሲ ወከፍ ዩኒቨርሲቲ ይኹን፣ ኣብ ነፍሲ ወከፍ ኮሌጃት ይኹን፣ ኣብ ነፍሲ ወከፍ ሃይ ስኩል ከይዶም ብዛዕባ ሃገሮም እሳቶም ኣምባሳደራት ኮይኖም ብዛዕባ ሃገሮም እንተ ደኣ ክገልፁ ጀሚሮም ካብዚ ዝዓቢ የለን ማለት እዩ። በቃ ዲፕሎማሰኛታት ኮይኖም ብዛዕባ ኤርትራ ይሕብሩ፣ ብዛዕባ ኤርትራ ይነግሩ፣ ብዛዕባ ሃገሮም እኩል ኣፍልጦ ሃልይዎም ሃገሮም ፍትሓዊትን ዲሞክራሲያዊትን ሃገር ክትከውን ኣበርክቶኦም ይገብሩ እዮም ማለት እዩ። ስለዚ እቶም ኤርትራውያን ምሁራት ፃውዒት ንገብር፣ ናይ ኩሉ ናይ ዜና ትካላት እውን ፃውዒት ንገብር ኣለና። ናብቲ ክንሕግዘኩም ኢና ዝበልዎ ናይ ኤርትራዊ ናይ ይኣክል ህዝባዊ ምንቅስቃስ ኩላትና ኣበርክቶና ንግበር። ኩላትና ናብ ሓደ ዕላማ፣ ናብ ሓደ ራእይ፣ ናብ ሓደ ተልእኮ ክንመፅእ እንተ ደኣ ኮይና፣ ብሓድነት ክንቀውም እንተ ደኣ ኮይና፣ ነናይ ገዛ ርእስና ኣበርክቶና ንግበር ማለት እዩ። ስለዚ እዚ እቲ ኣነ ክብሎ ዝደሊ ኣብዛ ርእስቲ። ኦኬ፣ እሞ ኣነ ደሓን ኣብዚኣ እቲ ኣጋጣሚ ኣነ እዛ ናይ ካናዳ ዋይድ ብጣዕሚ ደስ ዝብለኒ ከምታ ኣቐዲምና ክንገልፃ ዝፀናሕሳ እዚ ሕጂ እንታይ እዩ ዝገብር ዘሎ? እቲ ባይታ እዩ ዝፈጥር ዘሎ። በቃ ናይ ምስታፍ ሕጂ ቅድሚ ሕጂ እንታይ ኢና ንብል ነርና? ኩሉ ግዜ ኤርትራዊ ክሳተፈሉ ዝኽእል ባይታ ኣይነበረን። በቃ ባይታ ኣይነበረን። ሕጂ ተደሊኻ ንዓ ምራሕ፣ ተደሊኻ ንዓ ማለት ነቲ ሰብቲ ምሁር ብምሁሩ፣ ዘይተምሃረ ብተዓቕሙ፣ ማለት ኩሉ ሰብ ከሳትፍ ዝኽእል ባይታ ንፈጥር ኣለና። ሕጂ ምናልባት ኣብዚ ክንፈጥሮ ፈቲና ዘለና ንሕና ብዓቕምና እቶም ተኣኪብና ዘለና ሰባት እዚአን ቤታ እዚአን የስርሓና እየን ንብል ኣለና ከም ሰባት። ምናልባት እቲ መዲብናዮ ዘለና፣ እቲ መስሪትናዮ ዘለና ምናልባት ካብኡ ንላዕሊ ክኸውን እንድሕር ኣለዎ ወይ ክእረም ዘለዎ ወይ ክኸውን ዘለዎ ነገር እንድሕር ሃልዩ ከዓ ኩሉ ግዜ ነቲ ምሁር ንዓ መፂእካ ኣርም፣ ጉዳይ ሃገርካ ተኸታተል እዩ ዝብል ዘሎ። ካብ መጀመርያ እውን ክምስረት ከሎ እንታይ ንግበር እዩ፣ እንታይ ንግበር፣ ንዕሞ ንተኣከብ፣ እንታይ ተገበርና ይሓይሽ። ስለዚ ኣነ ደጋጊመ ዝብላ እዚኣ ብጣዕሚ ወሳኒት ነገር ስለ ዝኾና ንዝኾነ ሰብ ኣብዛ መድረክ እዚኣ መፂኡ ዓቕሙ ከበርክት ኣነ እውን ካልኣይ ግዜ ይፅዋዕ ኣለኹ። ኣብዚኣ ኣጋጣሚ ግን ኣነ ሓንቲ ቅድም ሓደ ሰብ ከዕልል ዝሰማዕክዎ ደስ ዝብለኒ ታሪክ ኣላ። ኩሉ ግዜ ህዝቢ ኤርትራ ሲ ኣብዚ ሰዓት እዚ ንኣብነት ንዓይ ንሰብ ማለት ንዓይ ከም ገሬ ዓቕሚ ኣለኒ እሞ ስልጣን ንዓይ ሃበኒ ዝብለኒ ሰብ ፀገም የብሉን። እንድሕር ዓቕሚ እልዮ ስልጣን ይውሰድ ይምርሓኒ። ኣነ ከምኡ እየ ዝብል ዘለኹ። ፅባሕ ንጎ ናብ ዓደይ ኮኪቡ እትዩ ኣብዚ ስደት ተገዲደ መፂአ ዘለኹ ፅባሕ ንጎ ከም ክኢላ ኮይነ፣ ከም ዝተምሃረ ሰብ ኮይነ፣ ከም ብሓድሽ ከምዚ ኣብ ዝተፈላለየ ኣጋጣሚታት ንሪኦ ሰብ ካልኦት ሃገራት፣ መብዛሕትአን ሃገራት ብናይ ወርክ ፐርሚት እዮም ዝመፁ። ከምዚ ድረባታት ገለመለ ተሓሒዝካ ካምፕታት ዕድመኻ እንዳኸሰርካ ኣይኮነን ዝኾነ ሰብ መፂኡ። ብወርክ ፐርሚት ክኢላ ኮይኑ፣ በዓል ዓቕሚ ኮይኑ፣ ብበዓል ብትምህርቱ ብትምህርቱ ብጉልበቱ ከዓ ብጉልበቱ ዝመፅእ ናብዛ ዓዲ ብክብረት እዩ ዝመፅእ። ሕጂ ፅባሕ ንጎ ከምኣ ዓይነት ሃገር ክተኽለለይ ዝኽእል ሰብ ተልዩ፣ ገሊኦም ኤርትራውያን ሕጂ ስልጣን ይደልዩ፣ ግን ምስቲ ዓቕሞም ዝኸይድ እንድሕር ኮይኑ ንሕና ህዝቢ ኤርትራ ናብዚ ቦታ ክመፁ ኢና ንደሊ ዘለና፣ ክመፁልና ኢና፣ ክመርሑና ኢና ንደሊ ዘለና። ኣነ ኣጋጣሚ ነዚኣ እዚኣ ነገር ኣብዛ ሰዓት እዚኣ ምዛ ኤርትራውያን ኣብዚ ኩነታት እዚ ወዲቕናዮ ዘለና ሓንቲ ታሪክ ሓደ ሰብ ከዕልላ ዝሰማዕክዎ እቲ ቀደም ሓደ ፍላስፋ ኣብዚ ናይ ኣንሸንት ግሪክ ማለት እዩ ኣብ ሓደ ገጠር ይነብር ነይሩ። ሕጂ ኣብቲ ገጠር ፍላስፋታት ከም ናይ ቀደም ፍላስፋታት ከዓ መብዛሕትኡ ግዜ ኣብቲ ነብሶም ኣከዳድኖም ዋላ ኣብቲ ጭሕሞም ፀጉሮም ከምዚ ሕጂ ናብ ፅሉላት ዓይነት ምሻሎ ተካለ ኩሉ ነገሮም ናብኡ ሕጂ ኣብ ከተማ ይኣቱ እሞ እዚ ሰብ እዚ ኣብ ከተማ ኣቴንስ ሕጂ እቲ ህዝቢ መጀመርያ ይሪኦ እሞ ይገርሞ ዓይነት ሰብ እዩ ፅሉል ገይሩ ኢሉ ይሓስቦ ማለት እዩ። እሱ ግን እንታይ ይገብር ነይሩ? መዓልታዊ ህይወቱ ቀትሪ ሽምዓ ኣብሪህዩ፣ እታ ሽምዓ ኣብሪህዋ ኣብቲ ከተማታት ኣብቲ ዕዳጋ ይዘውር ነይሩ ማለት እዩ። ሕጂ ኩሉ ግዜ እንታይ ይፅልል እዚ ኣብ ቀትሪ እታ ሽምዓ እንታይ ክትከውን እዩ ኣብሪሁ ሒዝዋ ዝኸይድ ዘሎ? ምክንያቱ ኣብ ቀትሪ እንተልዩ እዚ ፀሓይ ብርሃን ኣብ ዘለዎ ሰዓት ንምንታይ እዩ ሽምዓ ዘብርህ? እቲ ሰብ እሱ ግን ውሽጡ ዝሓስቦ ነገር ነይሩ። ኣብቲ እኩብ ህዝቢ እሱ ኣብቲ እኩብ ኣብቲ ዕዳጋ ዝነብር ዝነበረ ሰብ ንዑ ዝበቅዕ ሰብ ዝበቅዕ ማለት ንዝኾነ ሰብሲ ንኣብነት መራሒ ክኸውን ዝግብኦ መራሒ፣ ኣመሓዳሪ ክኸውን ዝግብኦ ኣመሓዳሪ፣ ጋዜጠኛ ክኸውን ዝግብኦ ጋዜጠኛ፣ ዝተፈላለዩ ሓኪም ክኾኖ ዝግብኦ ሓኪም። ሕጂ እንታይ ይብል ነይሩ? ንምንታይ ኢኻ እዛ መብራህቲ ቀጥሒ ሒዝካያ ትበርህ ምስ በልዎ፣ ኣነሲ ምስ ሰብ ቁኑዕ ሰብ ሰብሲ ኣብ በቦትኡ ዝሽኩዓሉ ዝኽእል ሰባት እየ ዝሕዝ ዘለኹ በዚ ብርሃን ገይረ ይብል ነይሩ ማለት እዩ። ሕጂ እንታይ ማለት እዩ? ነታ ብርሃን ኣይኮነን በታ ቀትሪ ከብርህ ደልዩ፣ ግን ብኣ ገይሩ ከተሓላልፎ ዝደለየ መልእኽቲ ነይሩ። ህዝቢ ኤርትራ ከዓ ኣብዛ ዘለናዮ ኩነታት ኣብ ከምዚ ዓይነት ኩነታት ኢና። ንሕና ብርሃን ዝኾኑና ነቲ ሃገር ክመርሑልና ዝደልዩ ይምፅኡ፣ ፀገም የብልና። ንሕና ጥራይ ባይታ ክንፈጥር ንፍትን ኣለና ብዓቕምና ብተፋል በታ ንኽእላ ማለት እዩ። ስለዚ ኩሉ ሰብ ይምፃእ፣ ዓዲ ከመሓድር ደሊ ዓዲ መሓድር፣ በታ ሞይኡ ከገልግል ደሊ የገልግል። ስለዚ እታ ቅድሚ ሕጂ ዘይተገብረት ቅድሚ ሕጂ ብዙሕ ግዜ ንዕዘምዝመላ ነበርና፣ ባይታ ኣይተፈጠረን። ሕጂ ግን ባይታ ክፍጠር ይፍተን ኣሎ። ስለዚ ነዛ ተፈጥረት ባይታ በታ ልክዓ ክትምራሕ እንድሕር ኮይና ተሳትፎ ናይ ምሁራት ሕጂ እውን ንፅዋዕ ኣለና። ከምቲ ሓውና ሳሚ ቅድሚ ኣንተወይ ዝበሎ ንሕና ዝኾነ ኤርትራዊ ድሕሪ ሕጂ ምሁር ኤርትራዊ ብጀካ ምኽንያቱ ዘይተማሃረ የድሕን ዘይተወቕረ ኣየጥሕን እዩ ዝበሃል። ምኽንያቱ ዘይተማሃረ ሰብ ዘይተማሃረ ሕብረተሰብ ዋላ ሓንቲ ትርጉም የብሉን። ስለዚ ምሁራትና ንዖም መርሑና፣ ንሕና ከዓ እቶም ብጉልበት ንሕግዘኩም ንኽእል ሰባት ከዓ ብጉልበት ክንሕግዘኩም ኢና፣ ብገንዘብ ንሕግዘኩም፣ ብገንዘብ ክንሕግዘኩም ኢና። ስለዚ እዛ ሃገር እንድሕሪ ኣብዚ ዘላቶ ደረጃ ወዲቓ ኣላ፣ ልእላውነታ እንድሕር ተጋሂሳ፣ ጽባሕ ንግሆ ካብዚ ዘላቶ እንድሕር ናብ ካልእ ቦታ ከይዳ ንረኸባ ስለ ዘይንኽእል ኣብዛ ሰዓት እዚኣ ኩሉ ሰብ መጺኡ በብእጃሙ ከበርክት ኣነ እውን ደጊመ እጽውዕ ማለት እዩ። ብጣዕሚ ጽቡቕ ዘረባ ኢኹም ትዛረቡ ዘለኹም። ኣብዛ መጨረሻ ገረ ዲኻ ትዛረብ ጸናሕካ? ኤርትራ ልእላውነታ እንተ ደኣ ተደፊራ ትብል ቃል ሰዲድካ ነይርካ። ናይ ኤርትራ ልኡላውነት ባዕሉ እቲ ዘሎ መራሒ ናይ ኤርትራ ከም ድፈር ገይርዎ እዩ። ከም ድፈር ስለ ዝገበሮ ኸዓ መራሒ ናይ ኢትዮጵያ ኣብ ማእከል ኤርትራ መጺኡ ተደምረናል ክብል ከሎ፣ መራሒ ናይ ኤርትራ ኸዓ ልቡ እንዳሃረመ ናይ ታሕጓሱ ገልጽ ነይሩ። ካብዚ ሓሊፉ ኣብዚ ቀረባ እዋን ምስ ናይ ኣፍሪቃውያን መራሕቲ ኣብ ኢትዮጵያ ዝተገብረ ምክያድ ንኤርትራ ወኪለ፣ ወኪል ስለ ዝበሉኒ ንኤርትራ ወኪለ ኣነ እየ ዝዛረብ ዘለኹ፣ እንቋዕ ውክልና ኣብጽሓና፣ እንቋዕ ደስ በለኩም ዝብል ቃል እውን ተዛሪቡ ነይሩ። ካብዚ መሰረት ኣብ ኤርትራን ኢትዮጵያን ሰላም ኣሎ ተባሂሉ ናይ ኢትዮጵያ መራሒ ናይ ፒስ ኣዎርድ ካብ ኦስሎ ረኺቡ። ብዓይኒ ኣክል ጽሑፍ ሰዲዳ ኣላ። ግን ካብ ቃልኩም ክሰምዖ ደሊ፣ ኤርትራ እንተ ደኣ ናታ ዋንነት ከይድፈር ኮይኑ፣ ንሕና እዛ ሓንቲ ደብዳበ እዚኣ ጽሒፍና እኹል ድዩ ወይስ ካልእ ክንገብሮ ዘለና ጉዳያት ኣሎ? ኤርትራ ንኤርትራውያን ከም ምዃና መጠን ብወኪል ክትካየድ ከም ዘይትኽእል ሓንቲ ሃገር ተራእዩ ዘይፈልጥ ኣብ ዓለም፣ ወከልታ ንሕና ምዃንና ዝገልጽ እንታይ ዓይነት ቃልሲ ከነካይድ ዘለና ይመስለኩም? እንታይ ይመስለኩም? ከምዛ ሓንቲ እንታይ እያ ነይረ፣ ናይ ኣምብሬላ ካናዳ ሓደ ደብዳቤ ንሕና ብቐጥታ ናብ መን ኢና ሰዲድና? ናብቶም ንኣብይ ዝሸለሙ። እቲ ሽልማት ሲ ጌጋ እዩ ነይሩ ወይ ኮንሰርት ነርና ኣብኡ ርእይቶ ኣለና፣ ማለት ኣይንድግፎን ኢና፣ ተጋጊኹም ኣለኹም ዝብል መልእኽቲ ኢና ሰዲድና። ብዙሕ ከም ዝትረአ ኣብዚ ሶሻል ሚድያ ከም ትርእይዎ ኣብይ፣ ኣብይ፣ ኣብይ ንብል 10 ግዜ። ንሕና ጸላእትና፣ ንሱ እዩ እቲ ንቕሓት ዘብለን ዘሎ፣ ጸላኢና ፈሊና ክንፈልጥ ኣለና። ንመን እንታይ ኢና ንቃለስ ዘለና፣ ንሱ ከነብርህ ኣለና። ንሕናሲ ከምዚ ደጊመ ነው፣ ከምዚ ወደን ከይሓንቃ ሰይትወደን ከም ዝበሃል፣ ንሕና እቲ ጸገምና፣ እቲ ሽግርና ኣብ ውሽጢ ኤርትራ እዩ ዘሎ። እቲ ሽግርና ህግደፍ እዩ። ብህግደፍ ዝመጸ ድማ ኩሉ ከም ንሪኦ ዘለና ካብ ግዜ ናብ ግዜ እንዳተሸጠት፣ እንዳተሸጠት፣ እንዳተሸርፈተት፣ መሰልና እንዳተጋህሰ ዝኸይድ ዘሎ፣ መሰልና ዝግዘና ዘሎ ሓደ ሰብኣይ እዩ። ንዕኡ ኢና ንብል። ምስኡ ዝዓርኻ ከዓ እንደገና ምስላ ጽቡቕ ዳ ይፈልጥ እምበር፣ ዓርኪ ሰባርሲ ነቓይ እዩ ገለ ኢሎሞ ነው። ምስኡ ዝኸደ፣ ምስኡ ዝሓበረ፣ ምስኡ ኮይኑ ዝሸጠና ዘሎ ንክስቶ፣ ንስኻ ደሓን ኢኻ፣ ንስኻ ስምዓና ገለ ዝሰምዐና የለን። ዝሰምዐና ቅልጽምና ጥራይ እዩ። ቅልጽም ኤርትራውያን እዩ። ዕግትን ኤርትራውያን ይኣክል ኢሉ ተላዒሉ ኣሎ። ነዚ ኩሉ ደው ከነብሎ እንተኮይና ንሕና ይኣክል ሙቭመንት እዩ ህዝቢ ኤርትራ እዩ ዝብሎ። ህዝቢ ኤርትራ ከዓ ንመን ኣድረስ ዝገብር ሱቅ ክንብል ስለ ዘይብልና ነቶም ንዕኡ እንዳፈለጡ ዝብድና ዘለዉ ሕብረተሰብ ዓለም እዚ ናይ ንዓኣቶም ኢና ንብል። ነቶም ዩናይትድ ኔሽን ዲና ንኸይድ ናብ ገለ ዲና ንኸይድ ናቶም ኮሚኒቲ ናይ ዓለም ንዕኦም ኢና ንነግር። እንተዘይኮይኑ ንክስተ ስምዓና ገለገለ ንለማመደሉ ወይ ንለማመፀሉ የለን። ጌጋ ተገይሩሎ ንብል ኣለና። ጌጋ ተገይሩሎ ክንብል ንሕና ክንሕይል ኣለና። ድምፅና ክስማዕ ድምፅና ደው ከነብሎ ነዚ ከምታት እንታይ ዘድልየና ድምፅና ድምፂ ይኣክል ክዓቢ ክሕይል ክረጉድ ኣለዎ። እዚ ክንገብር ከዓ ከምኡ እዩ። ምስ ተሓባበር ኩላህና ተረኻኺብና ብሓደ እዩ ንጠመር ብሓደ ኣብ ሓደ ቃል ቅልፅም ምስማር ክንብል ከለና ንሱ እዩ። ደው ከነብሎ ንኽእል ኢና ምስ ሓበርና ጥራይ ኢና ግን ደው ነብሎ። ምስ ተጠርነፍና ንቕሓትና ናብ መን ነጥቅዕ መን እዩ ዘጥቅዐና ዘሎ እታ ታርጌትና መን ምዃኑ ከዓ ክንፈልጥ ኣለና። ንሕና ብዘይካ ንሳቶም ካልእ ሽግር የለን። ክስቶ ከም ዝተገበረ ክስቶ ከም ዝተገበረ ጓል መንገዲ እዩ። ጓል መንገዲ ገዲፍና እታ ትኽ ዝበለት መንገዲ ንዓኣ ንሓዝ ናብኣ ንኺድ። የማን ፀጋም ብወስደና ኣርእስታት ኣይነምፅእ። ፎካስና ነነፅር ኣነፂርካ ከምኡ ይኾን ሓደ ተኳሳይ መጀመርያ ይንብርከኽ ፎካሱ የነፅር ትኽ ኣቢሉ ናብታ ሓንቲ ሰዳ ነታ ገረብ ከውድቕ ተደልዩ ሓንቲ ጨንፈር ኣይኮነን ዘውድቕ ናብታ ገረብ እዩ ክብል ዘለዎ ክዕልም ዘለዎ። ከምኡ ጌርና ንኺድ እምበር ልክዕ ኣለኻ። ዓብዪ ዶ ንገለ ዶ ሓንሳብ ገለ ዋላ ሓደ ሕጂ ምልምማን ኣይደልን እኳ ተበፂሑ እዩ። ሕጂ ከምዛ ክብልዋ ዝፀንሑ ኣቐዲሞም ኣሕዋት እውን ንሕና ሕጂ ሕጋዊ ዲሞክራሲያዊ ስርዓት ኣብ ሃገርና ንትከል እታ ንደልያ ዘለና ብልፅግትን ብልፅትን ኤርትራ ክንምስርት ድማ ንኽእል ኢና። ንኽእል ኢና ክንከታትና ንኽእል ኢና ከዓ ናብኡ ገፅና ከዓ ኢና ንኸይድ ዘለና። እዚ ይኣክል ሙቭመንት ናብኡ ከብፅሐና እዩ። ከምኡ እየ ዝኣምን። ሕጂ ፎካስና ነነፃፅር ብውሽጢ እዩ ብደገ እዩ ገለ ከይበልና ኣብ ዘዘለናዮ ሰብ ሰስርሑ ይግበር። ፀጥፀጠርና ንደርቢ ኣብ ዘዘለናዮ ሕጂ ክስቶ ከምዚ ገበረን ክስቶ ከምዚ ገበረ ኣነ እንታይ ይገብር ኣለኹ ምባል ኣተድልየና። ንግበር ብግብሪ ከዓ ንግበራ። ብዘረባ ጥራይ ዘረባ ተዘሪቡ እዩ። ከምዚ ዝረኣናዮ እቲ ሳላ ሶሻል ሚድያ ዘይተባህለ ነገር የለን። ግን ኣፍካ ዘዝሃበካ ምዝራብ ማትሓ ሓንሳብ ናብ ታሽሙ ይጠፍእ እዩ። ፎካስካ ይጥፋእካ እዩ። ስለዚ ኣነፃፂርና ነዚ ህዝባዊ ምንቅስቃስ ናይ ሓደ ውንኖ ሓደ ውንኖ ህዝባዊ ህዝቢ ዝውንኖ ምንቅስቃስ ስለ ዝኾነ ነዚ ከህትመና ዝኽእል ነዚ ኣብቲ ዕላማና ከብፅሐና ዝኽእል ኩሉ ሓሳብ ናብዚ ገፅና ነቕንዓዮ ተቕኒዕናዮ ከዓ ክንዕወት ምዃንና ክሓፅር ምዃኑ ሽግርና ጥርጥር የብለይን እየ ዝብል ኣነ። ኣነ እንታይ ክብል ይደሊ፣ ሓደ ንህዝቢ ኤርትራ ንመንእሰያት ኤርትራ ንፁር ክገብሮ ዝደሊ ነገራት ኣሎ ማለት እዩ። እሱ እንታይ ኢና ንብል ዘለና ኣይኮነን፣ እዚ ኣብ ኢትዮጵያ ዘሎ ስርዓት ንህዝቢ ኤርትራ ክድምሮ ንህዝቢ ኤርትራ ክውክሎ ንባዕሉ እንዳተቐነሰ ሽግር ኮይኑ ኣሎ ማለት እዩ። ስለዚ እዚ ናይ ምድማር ፍልስፍና ኢሉ ዘምፅኦ ንርእሱ ይጠቐሞን። ምክንያቱ ነቲ ሃገር ነቲ ኢህኣደግ ዝበሃል ኣብ ክልተ ሓሳብ ኣብ ክልተ ደንበ ከፊልዎ ዘሎ ዝወደቐ ኣተሓሳስባ እዩ ማለት እዩ። እሱ እቶም ምሁራን ናይ ፖለቲካል ሳይንስ ዝብልዎን ኤርትራውያን ከዓ ክምልከትዎ ዝግብኦን ነገር ስለ ዝኾነ ማለት እዩ። ንምንታይ እንተ ደኣ ኢልና እዚ ስርዓት እዚ ናብ ኣሃዳውነት ገጹ ዝኸደሉ ዘሎ እዩ። ካብቲ ካብ ፓርላሜንት ናብ ባይቶ ክቕየረሉ ዝሸባሸብ ዘሎ እዩ። ስለዚ ንኤርትራ ከ ስግኣት ድዩ እንተ ደኣ ኢልና፣ እወ ስግኣት። ብቐዳማይ ኢለ ነይረ። ኣሃዳውነት እንተ ደኣ ኣብ ኢትዮጵያ ክልምልም ጀሚሩ፣ ናይ መሳፍንቲ ሓይሊ እንተ ደኣ ህይወት ክተክል ጀሚሩ፣ እዚ ናይ ትምክሕቲ ሓይሊ ኣይኮነን ዓሰብ ኤርትራ ናትና እዩ ዝብል ዘሎ። ብሕጊ ዝተመዝገባ ፓርቲታት ናይ ኢትዮጵያ እንተ ደኣ ርኢና፣ ካርታ ኤርትራ ሓዊሰን እየን ኣርመአን ገይረን ዘለዋ ማለት እዩ። ስለዚ ሽግር ከምጽኣልና ድዩ? እወ። እንተ ደኣ ርኢና፣ እቲ ከምኡ ኢሉ ዝምካሕ ሓይሊ ናይ ብኣዴን ዝነበረ ኦዴፓ ምስ መን ይሰርሕ ኣሎ እንተ ደኣ ኢልና፣ ፍሉጥ እዩ። ምስ ኣብን ይሰርሕ ዘሎ። ኣብን ማለት ከኣ ብሄራዊ ንቅናቄ ኣምሓራ ማለት እዩ። ስለዚ እዚ ዓይነት ፍልስፍና ንህዝቢ ኤርትራ ሲ ከም ሓደ ካብ ሰማይ ዝተላእከ ሃዋርያ፣ ከም ሓደ ንሰላም ሰባኺ ነቢይ ገይሩ ክቕበሎ ዝስራሓሉ ዘሎ፣ ዋላ እውን እቶም ኤርትራውያን ኮይኖም ብኸምዚ ዓይነት ኣነባብያ ዘንብብዎ ዘለዉ ነዚ ስርዓት ኣደብ ክገዝኡ ኢና ጻውዒት ንገብር ዘለና። ንሕና ኤርትራውያንና ሽግርና ኣኸለና። ስለዚ ስብከተ ኣብይ ሲ ይትረፈና። ኣብይ ከም ሓደ መልኣኽ ኢሎም ከርእዩና ዝደልዩ ኤርትራውያን ኣለዉ። ወላ እውን ኣብ ደንበ ፍትሒ፣ ኖ፣ እሱ እኮ፣ ኖ፣ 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 ኖ። ንሕና ማንም ይኹን ምንም ቅድሚ ኩሉ ሃገር ትሃሉ ኢና ንብል ዘለና። ኤርትራ ልእላዊት ሃገር እያ። ፈትዩ ጸሊኡ ክቕበሎ ዝግብኦ ሓደ ነገር ኣሎ። ማንም ይኹን ምንም ኣብዚ ዓለም ዘሎ ፍጡር ማለት ኤርትራ ገዛእ ርእሳ ዝኸኣለት ሃገር እያ። ንሕና ከም መንእሰያት ልእላውነታ ተደፊራ ክንርአ ኣይንደልን ኢና። ኤርትራ ዘሎ ስርዓት ክንኣሊ እምበር ንሕና ናብ ቅራነ መንገዲ ክንውሕዝ ኣይኮነን ድሌትና ማለት እዩ። ስለዚ እቲ ዘሎ ሽግራት፣ እቲ ዘሎ ጸገማት ንጹር ክኾነሉ ክድምሮ ኣይኮኑን ንባዕሎም እንዳተኾነሱ ሽግር ኮይኑ ስለ ዘሎ ንሕና ንባዕልና ናይ ገዛእ ርእስና ሕብረት ፈጢርና ሰላም መጺኡ ዶ ኣይመጽን ክነንብቦ ዝግባኣና ነገር እዩ ማለት እዩ። መጀመርታ ሰላም መጺኡ ተባሂሉ ኮኾ ተባሂሉ ኖ፣ እዚ ሞት ሕጹያት እዩ። ኦኬ። ሰላም ከምኡ ኣይኮነን። ሰላም ሓቀኛ ኣብ ባይታ ህዝቢ ዝግደፍ እዩ። ህዝቢ ኤርትራ ሰላም ልዕሊ ማንም ይደልዮ። ንሰላም ዘለዎ ርዝነት፣ ንሰላም ዘለዎ ድሌት፣ ንሰላም ዘለዎ ህርፋንን ድሌትን። እቲ ሰላም ግን ኣብ መንጎ ክልተ ንሓድሕዶም ዝቀራረቡ ሕጹያት እምበር ንክልቲኡ ህዝቢ ዘማእከለ ስለ ዘይኮነ፣ እቲ ተጀሚሩ ዘሎ ናብ ናይ ኦስሎ ዝተላእከ መልእኽቲ እኹል እዩ። ካልኦት እውን ክስዕብኦ ኣለወን። ካልኦት እውን ከምኡ ዓይነት ኣርኣያ ክኽተላ ክኽእላ ኣለወን። ኤርትራውያን ክንነቅሕ ኣለና። ኤርትራውያን ነቲ ፖለቲካ ናይቲ ከባቢ ክንግንዘብ ክንንበብ ኣለና። እዚ ድሌት ናይ ኢሳያስ እዩ። ፍርሂ ስለ ዘለዎ፣ ራዕዲ ስለ ዘለዎ፣ እወ ጎር ይደሊ፣ ደገፍ ይደሊ። ደይ ቅድሚ ሕጂ ብደሚትን ብግንቦት ሰባትን ተኸይቡ ዝነበረ፣ እቶም እሱ ዘሰልጠኖም ግንቦት ሰባት እኮ እዮም ሕጂ እውን ኣብ ኢትዮጵያ ከይዶም ኢዜማ ኢሎም ፓርቲ ተኺሎም ንናይ ልእላውነት ኤርትራ ክድፈር ዝሰርሑ ዘሎ ባዕሉ ዘሰልጠኖም ማለት እዩ። ገዛ ርእሱ እዩ እቲ ስርዓት ንዓና እንታይ ዝገብረና ዘሎ፣ ሓፊሩ ዘዋርደና ዘሎ፣ ልእላውነትና ክድፈር ዝሰርሕ ዘሎ ማንም ኣይኮነን፣ እቲ ስርዓት እዩ ማለት እዩ። ስለዚ እቲ ስርዓት ክምሖ ክብንቅስ ክእለ ጥራይ እዩ ዘለዎ። ናበይ መንገዲ ክንከይድ ከም ዘለና ኤርትራውያን ንዑ ንተኣከብ፣ ሽዑ ፍታሕ ክርከብ እዩ። ኤክሰለንት። ገሪ ኣለኻ ዶ? ሶሪ፣ ኣብርሃም፣ የጽንሕ ደሓን። እወ፣ ጽቡቕ ኣለኹም። ሓቂ ዘረባ እቲ ዝበሃል ኢልኩም ኢኹም ኣብዛ ጉዳይ እዚኣ። ራሄል፣ ጽቡቕ ጌርካዮ፣ ዋላ ሳሚ እውን ብጣዕሚ ጽቡቕ ናይ ኢትዮጵያ ኩነታት። ሕጂ እቲ መሰረታዊ ጉዳይ ከምቲ ዝበልናዮ እዩ። እቲ ናይ ኤርትራ ጉዳይ ናይ ሚልዮናት ጉዳይ ኢና ንዛረብ ዘለና። ሕጂ እዚ ናይ ሚልዮናት ጉዳይ ከዓኒ እቲ ሚልዮናት እዩ ክሳተፎ ዘለዎ። ሕጂ ኣነስ ሓደ ሓደ ግዜ እንታይ እዩ ዝገርመኒ፣ ከምዚ እቲ ደብዳቤታት ጽቡቕ እዩ ናይ ብሓቂ። ምኽንያቱ ንሕና ከም ካናዳ ዋይት ቀንዲ ደብዳቤታት ንጽሕፈሉ ምኽንያት ኮይኑ ዝስምዓኒ፣ ንሕና ኣብ ልዕሊ ኤርትራ ከም ሃገራውያን ዝፍጸም ዝተፈላለየ ግህሰት ደው ኢልና ንቃለስ ከም ዘለና ንምርኣይ እዩ እምበር፣ ሓደ ሓደ ግዜ እንታይ እዩ ዝገርመካ፣ እዚ ህዝቢ ዓለም እቲ ኩሉ ነገር ይርኢ ኣሎ። ኣብ ኤርትራ፣ ኢትዮጵያ ዘሎ ኩነታት፣ እቲ ናብ ሰላም ኖበል ዘብጽሖ ነገር ገለ እውን ኩሉ ነገር ናይ ብሓቂ ይግባእ ኣይግባእ። ምኽንያቱ እቲ ፕሪንስፕልስ ምናልባት ጽቡቕ ክኾን ይኽእል እዩ። ኣብ ወረቐት ዘሎ ራእይታ ኢንቴግሬሽን፣ ሰላም ዕርቅን ገለ ዝበሃል ብሓሳብ ደረጃ ክትሪኦ ከለኻ ዋላ ሓንቲ ጸገም ዘለዎ ኣይኮነን። ግን ኣብ ባይታ ከምኡ ዓይነት ነገር የለን። ልዕሊ ኩሉ ኸኣ ኤርትራን ኢትዮጵያን ኣብዚ ግዜ እዚ ናይ ብሓቂ በዚ ኣብ ኤርትራ ዘሎ ስርዓት ምስ ዝኾነ ሃገር ዝምድና ክፈጥር ዝኽእል ዓቕሚ የብሉን። ሕጂ ዋላ እቲ ተጀሚሩ ነበረ ከም ፕሪንስፕል ኣብይ ኣሕመድ ደኣ ቅቡል ይኾን እምበር ምስቲ ኣብ ኤርትራ ዘሎ ስርዓት ዝኸውን ስለ ዘይኮነ ዋላ እተን መንግስታት ማለት ንሕና እንታይ ኢና እቲ ነዚ ጉዳይ እዚ ጽቡቕ ገይሮም ዝፈልጥዎ ከም ዝበልኩሞ ኤርትራውያን ኣለዉ ማለት እዩ። ነቲ ልክዕ ክገልጹልና እቲ ዝበሃል ዘሎ ነገር በቲ ዝግባእ ከቕርብዎ እዩ ዝግባእ። ግን ንሕና ደሓን ከም ኤርትራውያን ክንግምቶ ከለና ኣነ ሕጂ እቲ ጻውዒት ናብ ኩሉ ክተቕርብ ጽቡቕ እዩ። ምኽንያቱ ናትካ ስታንድ ከም ህዝባዊ ምንቅስቓስ ናይ ካናዳ ንሕና ኣብ ልዕሊ ኤርትራ ዝግበር ዘሎ ዝተፈላለየ ግህሰት ይኹን ኣብ መንጎ ኤርትራን ኢትዮጵያን ናይ ሰላም ውዕል ተፈጺሙ ተባሂሉ ንኣቢ ኣሕመድ ዝተዋህበ ሽልማት ከም ኤርትራውያን ኣይንቕበሎ ኢና። ምኽንያቱ ኣብ ዝተፈላለየ እዋናት ህዝቢ ኤርትራ ልእላውነታት ተደፊራ እያ። እታ መጀመርያ ኣነ ዝዝክራ ልእላውነት ምድፋር ዝጀመረት ናይ ኤርትራ ሕጂ ኣቢ ኣሕመድ ናብ ኣስመራ መጺኡ ዝነበረ ዝዝክሩ እንድሕር ኮንኩም ካብ ሕጂ ንደሓር ኣነ ንዑስማን ሳልሕ ወኪለ ጉዳያት ወጻኢ ንኤርትራ እንተሰሪሐ ናይ ስራሕ ምዝንባዕ ከይመስለኩም ትብል ዘረባ ጀሚርዋ መጀመርያ ማለት እዩ። ደሓር ኢሳያስ ኣብ ኢትዮጵያ ምስ ከደ እንደገና ምድማር ማለት ምክፋል እውን ማለት እዩ። ኣነን ወዲ ኣፎምን 10 ንካፈል ኢና ኢልና ማለት እዩ። ድሕሪኣ ከምዚ ኣብዛ መወዳእታ ናይ ኖበል ፕራይዝ፣ ኣይ ሚን ናይዛ ናሽናል ፓርክ ናይ ሓድነት ፓርክ ዝብልዋ ናይ ኣዲስ ኣበባ ከዓኒ ሰሚዖማ ከኣ ኢሳያስ ብዝሃበኒ ውክልና ናተይን ናቱን ገይረ መደረ ከስምዕ ኢለ ከኣ ቅድሚ እዞም ኩሉ መራሕቲ ሃገራት ኣፍሪቃ ዘለውሉ ክንደይ ዲፕሎማሰኛታት ናይ ኢትዮጵያ ዝነበሩሉ ካብቲ ነገር ተዘርጊሑ ማለት እዩ። ሕጂ እንታይ እዩ ዝበሃል ኣብዚ ኩሉ ሲ እቲ ግህሰት ብቃላት ጀሚርዎ ኣሎ ማለት እዩ። ምክንያቱ እንታይ ኢና ንብል ዘለና? እዚ መጀመርያ ህዝቢ ኤርትራ እዚ ኩሉ ዝተገብረ ውዕል ዋላ ህዝቢ ኢትዮጵያ እውን ኣብ ዝተፈላለየ ኣጋጣሚ እንተሰሚዕናዮ ወላ ሓንቲ ናይ ህዝቢ ተሳትፎ ዝበሃል የብሉን። ኣብ መንጎ መራሕቲ ድዩ ኣብ መንጎ ህዝቢ እዩ እቲ ርክባት እውን ስጋብ ሕጂ ንፁር ኣይኮነን። ዋላ ሓንቲ ሓደ ሓደ ግዜ እውን ኣብ መንጎ እዘን ክልተ መንግስታት ስጋብ ሕጂ ዝተበፅሐ ዝተኣተናዮ ውዕል ከዓ የለን ይብሉኻ። በቲ ሓደ ከዓ ዝተፈላለየ ግህሰት ናይ ልኡላውነት ኤርትራ ኢኻ ትርኢ። ቅድሚ ሕጂ ናይ ምምስራት ሓይሊ ባሕሪ ዶ ገለ፣ ሕጂ ሲ እዚ ኩሉ ነገር፣ እዚ ኩሉ ፀገም ንዓና ከም ኤርትራውያን፣ ከም ሃገራውያን ግን ከምታ ራህያ ዝበለታ፣ ንሕና ዝያዳ ፎከስ ክንገብረሉ ዝግባኣና ጉዳይ እንታይ እዩ? ንሕና እቲ ቀንዲ ፀገምና ኣብ ኤርትራ ዘሎ ስርዓት እዩ። ምክንያቱ ኣብ ኤርትራ ዘሎ ስርዓት በዚ ሕጂ ዘለዎ ኩነታት ምስ ዝኾነ ይኹን ሃገር ጥዑይ ዝኾነ ዝምድና ክገብር ኣይክእልን። ጥዑይ ዝኾነ ዕርቂ ክገብር እውን ኣይክእልን እዩ። ምክንያቱ ንዕኡ ከካይድዎ ዝኽእል ኣብቲ ከባቢና ዝኾነ ኢንስቲቱሽን እውን የብልና። ሕጂ ኣብ ሓደ ኣብ ኤርትራ ዘሎ ሲ ሓደ በቃ ጨርቁ ዝቐልዐ ቶታሊታርያን ስርዓት ሒዝካ ኣብ በዓል ኢትዮጵያ ኢኻ ደሓን ዝኾነ ዲሞክራሲ ሒዝካ ከመይ ጌርካ ኢኻ? ምክንያቱ ፖለቲክስ ቀንዲ ናይ ኩሉ ነገር እዩ። እንድሕር ጽቡቕ ፖለቲካ ዘየለ ጽቡቕ ንግዲ ወይ ጽቡቕ ሰላም ክህሉ ክትጽበ ኣይትኽእልን ኢኻ። ስለዚ እቲ ካብ መሰረቱ ንሕና ንጽሓፍ፣ ምክንያቱ እቲ ናትና ስታንድ እዩ። ግን ኣነ ልዕሊ ኩሉ ናብ መን ክንጽሕፎ ኣለና እንተኾይኑ ከም ጻውዒት ግን ናብ ህዝቢ ኤርትራ እዩ ክጸሓፍ ዘለዎ። ናብ ኩሉ ዝተማህረ ዝፈልጥ ነዚ ኩነታት You have 1 minute. እዩ ክጸሓፍ ዘለዎ። ንዑ ኢኻ ትጽሕፍ፣ ኦኬ። ንዑ ኢኻ ዝያዳ ትጽሕፍ ዘለካ። ኦራይት፣ ምክንያቱ ብጣዕሚ ጽቡቕ። እዘን ሃገራት ዘለን ዘለና ጽቡቕ እየን ጽቡቕ ገይረን። ስለዚ ይኣኽለኒ፣ ሶሪ። ኦኬ፣ ክቡራን ሰማዕትና፣ ተሳተፍቲ እውን ንሓደ 5 6 ደቂቕ ኮን ክወፅእ እየ። በዛ ሙዚቃ እዚኣ ጌርና ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በዚ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወለዶ። ኣለና ዶ ኩላህና? ኣለና። ሃብቶም ዮሃንስ ሓደ ካብቶም ንፉዓት ሓቦኛ ሓርበኛ ኣብ ካናዳ ዝቕመጥ ነበረ፣ ሕጂ ናብ ኣሜሪካ ከይዱ ዘሎ። ንዓና እውን ምስ ኪኪ ጸጋይ ብሓንሳእ ተሓባቢሩ ናይ ሓርበኛታት ሲዲ ብነጻ ዝቐረጸልና፣ ቁሩብ ወጻኢ ገንዘብ ዝተገብረ ከኣ ኪኪ ጸጋይ ባዕላ ከም ዝኸፈለቶ፣ ሓደ ናህና ኣባል ኣርቲስት ምዃኑ ጥራይ ንኽትፈልጡ እየ ዝገልጾ ዘለኹ። መእረምታ፣ መእረምታ። Thank you፣ መዓሾ ሰሎሞን ካብ ጋልገሪ እዩ ቴክስት ገይሩ። ሃብቶም ዮሃንስ ዝብሎ ዓርከይ ካልእ ስለ ዘለኒ፣ እዚ ሃብቶም ደበሳይ እዩ ዝበሃል። Thank you፣ ሃብቶም ደበሳይ ክእረመለይ። ኣብ መንጎ ከኣ ኣባ ተስፊት ብዛዕባ ናይ ዋጋ ናይ ካናዳ ዋይድ ሽዱሽተ ሎጎ ሰዲዱ ኣሎ። ምናልባት እንተዘራብኩም ረኣይዎ፣ ብጣዕሚ ዘደንቕን ጽቡቕን ኣቀራርባ ገይሩ ንመጻኢ ንዌብሳይት ይኹን ንሬድዮ ይኹን ሎጎታት ሰዲዱልኩም ኣሎ። ጽቡቕ ዘረባ ንዛረብ ኣለና። ምናልባት ኣብታ ጀሚርኩማ ዝነበርኩም ክትቅጽልዋ ተኾይንኩም፣ እንተዘየሎ ሰሚዕና ኢና። ናይ ኢትዮጵያ፣ ከምቲ ቀድም ንስኻትኩም ዝበልኩሞ፣ ንሕና ኤርትራ ነጻ ከነውጽኣ ከለና ብዲፕሎማሲያዊ መንገዲ ወይ ለሚንና ኮይንና ናምጺናዮ፣ ብሓይሊ መንጢልና ኢና ኣምጺናዮ እቲ ነጻነት። ሕጂ እውን እንተኾነ ንኢትዮጵያ ንዓ በጃኻ ኣብይ እንቋዕ ሓጎሰካ እሞ፣ እዚ ናይ ኤርትራ ከኣ ንዓ ኣቓልቦ ገርበለሉ ክንብሎ ከለና እንታይ ንርስዕ ዘለና ኮይኑ ንዓይ ይስምዓኒ። ዝመጸ ይኹን መራሒ ናይ ኢትዮጵያ ኣብ ኤርትራ ዝመጽእ ናይ ቱ ድልየት ንኸማልእ ከምዚ ዓንተወይ ገረ ዝገለጾ ዓሰብ ናህናያ ዶ ዋላ ገለ ናህና እዮም ዝበሃል ሓጀውጀው ዝብልዎ እንተዘይኮይኑ ምእንቲ ህዝቢ ኤርትራ ወይ ምእንቲ ሃገረ ኤርትራ ድሕነት ኢሉ ዝመጽእ ቃልሲ ናይ ኢትዮጵያ መራሒ የለን፣ ኣይተራእየን ካብ ኣሽሓት ዓመታት ጀሚርካ። ስለዚ ንሕና ከም ትብልዎ ዘለኹም ኣምርሒና በታ ቃል፣ እታ ቃል ይኣክል ትብል ንገዛእ ርእሳ ናይ ኲናት ቃል፣ ናይ ቃልሲ ቃል ስለ ዝኾነት፣ ብኣኣ ተመርኲስና ነቲ ጸላኢ እምብለይ ይኣኽለና ኢልና ክንቃለስ ጥራይ እያ ዘላትና። ሕጂ ግን ካናዳዋይት እንተ ደኣ ክንዛረብ ኮይና፣ ኣብዚ ቁሩብ ወርሓት ድዕድመኣ ጽቡቕ ትኸይድ ኣላ እየ ዝብል ኣነ። ምኽንያቱ፣ ከምዚ ሕጂ ክትገልጽዎ ዝጸናሕኩም ኩልኹም ብዙሕ ናይ ታክስ ፎርስስ ዕላማታት ኣቋቒማ ስለ ዘላ፣ ምናልባት ዝተረፈ ክህሉ ኸውን። ቀስ እንዳበልካ ከኣ በብግዲኡ ክስካዕ ዝከኣል ስለ ዝኾነ፣ ጽቡቕ ኣረኣእያ ዘለዋን ጽቡቕ ኣርእዮ ንኻልኦት ንኽትከውንን ትጓዓዝ ዘላ ኮይና እያ ትስምዓኒ ኣነ። ካብዚ ንንየው ሕጂ ካናዳ ዋይድ ምስ ካልእ ዓለማት ርክባት ክትገብር ኮነ ወይ ኣብ ውሽጣ ዝግበር ነገራት እንተ ደኣ ሃልዩ ዘይሰመናዮ እንታይ ክንገብር ኣለና? ኣብ መጨረሻ ከዓ እቲ ዕላማ ናይ ይኣክል እንታይ ምዃኑ ብዝርዝር ክንገልጾ ኢና። ስለዚ ብዛዕባ እዚ እንታይ ኣለኩም ርእይቶ? ብዛዕባ እዚ፣ ብዛዕባ ኣምብሬላ ካናዳ ከምቲ ክትገልጾ ዝጸናሕካ፣ ጽቡቕ ካብ ንቐውም ኣትሒዝና ቀጻሊ ኣብ ሰሙን ክልተ ግዜ ናይ ታስክ ፎርስ ኣኼባ ኣሎ፣ ንበይኑ ናይ ጀነራል ኣኼባ እንዳገበርና፣ እንታይ ንግበር ዝበሃል እዩ። ኩሉ ግዜ መደባት እንዳሓንጸጽና ንቕድሚት ንኸደሉ ኣገባባት እንዳመሃዝና ኢና ንኸይድ ዘለና። ድሕሪ እዚ ምቋም ናይ ፋንክሽናል ቲምስ ከኣ ናይ ስራሕ ጋንታታት ምስ ተመቐላ ኣብኡ ሕጂ እንዳማዕበለ ዝኸይድ ዘሎ ሓሳብ እንድዩ። ኣብኡ ዝኾነ ሰብ፣ ዝኾነ ክኢላ ኣብቲ ኣብተን ሓንሳእ ክኸልፈኪ እየ። ቀጽሊ። ሕጂ እቲ እተን ከቕፅላ ሕዝያ ዝነበርኩ እተን ፋንክሽናል ቲምስ ሕጂ ንኣብነት ናይ ሎቢ፣ ናይ PR፣ ናይ ፓብሊክ ሪሌሽን ማለት እዩ፣ ናይ ሜድያ፣ ናይ ሞቢላይዜሽን፣ ናይ ዕርቂ ሽማግለ ገለ እንዳበልና ኣቒምናየን ኣለና። ኣብዚ ሕጂ ዝኾነ ኤርትራዊ ኣብ ምሁራት ክእለት ዘለዎም፣ ተመክሮ ዘለዎም ኣብዚ ፋንክሽናል ቲም ከም ቮለንቲር ኣትዮም ክሰርሑን ክሳተፉን ኢልና ዝኸፈትና ኢና። ድሮ እውን ከምኡ ዓይነት ቮለንቲርስ መፂኦምና ኣለዉ። ኣብ ከከተማና ናብዚ ናይ ኣምብሬላ ካናዳ ዝሰርሑ ዘለዉ። ሶ ፋር ሕጂ እንታይ ኢና ንገብር ዘለና? ንሕና ብኸምኡ መጀመርያ እቲ ሰረት ኣብ ከተማታትና እንዳኾነ፣ እቲ መሰረታዊ ከተማታትና ኮይኑ ድሕሪኡ ናብቲ ኣምብሬላ እንዳተጠርነፍና እቲ ናይ ስራሕ ሮድማፕ ነውፅኦ ኣለና፣ ንኸይድ ኣለና። ሕግና ኣቒምና ኣለና። ድራፍት ናይ ሕጊ ቆይሙ ኣሎ፣ እንታይ ክግበር ኣለዎ ቆይሙ ኣሎ፣ ኩሉ እዚታት ጌርና ኣለና። ድሮ ሕጂ ምስ ንሕና ይኣክል ናይ ካናዳ ዋይድ ጥራይ ዘይኮንና ምስ ኣብ ከባቢና ዘለዋ ከምኡ እውን ኣብ ዓለም ዘለዋ ይኣክል ሙቭመንት ብሓንሳብ ክንሰርሕ ንሱ እዩ እቲ ናይ መወዳእታ ዕላማ፣ ብሓንሳብ ኮይና ክንሕይል። ስለዚ ድሮ እቲ ርክባት ናይ ብሓንሳብ ክንሰርሕ ደብዳቤታት ናይ UK ከም ዝሰማዕኩሞ ናይ ዓዲ እንግሊዝ ድሮ ባይቶ ኣቒሞም ወዲኦም ኣለዉ። ንዓቶም ሕጂ ናይ ሓጎስ መልእኽቲ ንሰድድ፣ ናይ ኮንግራቹሌሽን መልእኽቲ ንሰድድ፣ ምስኦም ከዓ ብሓንሳብ ክንሰርሕ ምዃንና ድልውነትና ንገልፅ። ምስ ናይ ባይቶ ኣሜሪካ the same thing፣ ብሓንሳብ ክንሰርሕ ምዃንና ንሕና ኣብዚ ስራሕና ምስ ወዳእና ምስ ከምኣቶም ክንሰርሕ ምዃንና ቅድሚ ኢሉ እውን ናይ በዓል ዝሓለፈ ሰሙን ዝሓለፈ ወርሒ ናይ ሽወደን እውን ባይቶኦም ኣቒሞም ኣለዉ። ናይ ጀርመን እውን ከምኡ ቅፅል ኣሎ። ኣብ ኣውስትራልያ እውን ከምኡ ንጥፈታት ይረኣይ ኣሎ። እዚታት ክተሓሓዝ ከዓ እታ ፓብሊክ ሪሌሽን ወይ ናይ ሎቢ ግሩፕና እዚኣ ከዓ ከምዚ ትሰርሕ ኣላ። ንኣብነት እዛ ናይ ሎቢ ኣብ ዝሓለፈ ናይ ምርጫ ናይ ካናዳ ሓደ ደብዳቤ ኣቢላ እቲ ብሓንሳብ ምስራሕ እቲ ሓይሊ ዝህልዎ ነገር ንምግላፅ ኢለ እየ። ዝሓለፈ ናይ 21 ኦክቶበር ምርጫ ናይ ካናዳ ነይሩ። ኣብዚ ናይ ምርጫ ናይ ካናዳ ሕጂ ሓንቲ ደብዳቤ ብኣምብሬላ ተዳልያ፣ ብናይ ሎቢ ግሩፕ ኣምብሬላ ተዳልያ ኩላህና ተረኪብናላ። The same ዓይነት ደብዳቤ ናብ ኩላተን ከተማታት ናብቲ PM ናብቲ ዝበፅሖ ናይ መንግስቲ ወኪላት በብወገንና ኣብ ኩሉ ከተማታት ብሓንሳብ ሰዲድና። ሕጂ እዚ ከምዚ ምግባር ብሓንሳብ ምስራሕ ማለት ሓደ ነቲ ንገብሮ ዘለና ስራሕ ሚዛን ኣለዎ፣ ሓይሊ ኣለዎ። ተጠርኒፍካ ድማ ንዝኾነ ነገር ምጥርናፍ ሓይሊ እዩ፣ ምጥርናፍ ፓወር እዩ። ሕጂ ንሱ ስለ ዝኾነ ክስታይ ንገብር ኣለና ማለት እዩ። ብኸምኡ ዓይነት ክንሰርሕ ቁሩብ ዘገምታ እኳ ኣለዎ፣ ግን ብልቦና ተሓሲቡሉ ፀገማት ከይህልወና ኩላህና ተሓጋጊዝና ንገብሮ ዘለና ስለ ዝኾንና ኣብዚ በፂሕና ኣለና። ፅቡቅ ንኸይድ ኣለና። ኣብዚ ቀረባ መፃኢ ከዓ ሕጂ ከም እታ ወኪል ናይ ኣምብሬላ ቆይምና ዘለና ካብ ከከተማና ሰለስተ ሰባት ኣብ ከተምኦም ብሕጋዊ ውክልና ረኺቦም ዝመፁ እያ ቆይማ ዘላ። ግን እዚኣ ነቲ ንውድዳብ ክትጥዕም ምእንታን ከም ግዝያዊ ተኮይኑ ተባሂላ ኣብ ኦገስት ዝገበርናዮ ኣብ ቶሮንቶ ዝተገብረ ኣኼባ ግዝያዊ ጥራይ እያ ነይራ። ሕጂ ኣብዚ ቀረባ እዋን ነዚኣ ታስክ ፎርስ ነዛ ናይ ወኪላት ናይ ካናዳ ዘቆመት ግሩፕ ናብ ቀዋሚ ክትሰጋገር ናብኡ ጌርና ኢና ንኸይድ ዘለና። እቲ ኩሉ እቲ ፕላትፎርም ወዲእና ኣለና። ኣብዚ ዝቐረባ እዋን ከዓ እዚኣ ናብ ቀዋሚ ተሰጋጊራ ኣብቲ ስራሕ ክትኣቱ እያ ማለት እዩ። ክትቅፅል እያ ማለት እዩ። ከምዚ ኢና ዘለና ናይ ካናዳ። ስለዚ ኣብ ከተማና ከዓኒ ነዚ ዝኣክል ፃዕርታት ትግበር ኣሎ። እተን ዘይተሓወሳና ከተማታት ክሕወሳና ከዓ እዛ ናይ ሞቢላይዜሽን ግሩፕ ከም ዝበልኩም ቮለንቲርስ ሓዊሳ ኣብ ከከተማአን ዘሎ ከዓ እተን ዘይኣትዋ ክኣትዋ፣ ኣብ ከከተማና ዘይተጠርነፈ ሰብ ተሎ ከዓ ከምኡ እታ ናይ ሞቢላይዜሽን ግሩፕ ብቮለንቲርስ ናይቲ ከተማ ዘለዉ ከዓ ክትጥርንፍ ክንበዝሕ ቁፅርና እውን እንዳማዕበለ ኩላህና ተጠርኒፍና ኣበርክቶና ፀፀርና ክንድርቢ ፃዕርታት ይግበር ኣሎ። ኣብዚ ደረጃ እዚ በፂሕና ኣለና። ናይ ሜድያ ግሩፕ እውን ኣለና። ሕጂ እዚ ናይ ሜድያ ንኣብነት ኣብ ሃሊፋክስ ናይ VOA ናይ ድምፂ ቮይስ ኦፍ ኤሪትሪያ ትብል እዚኣ ሕጂ ብሰፊሑ መደብ ሂባትና። ንሱ ይኣክል ደው ኢላ እዛ ሬድዮ እዚኣ ንዓና ኣብ ከክልተ ቅነ መደባት ናይ ይኣክል ኣምብሬላ ዋይድ እንታይ ሽሙ ከነቕርብ እዚ ዓይነት ዕድል ከፊታትና ኣላ። እንተኽኢልና ንዳሕራይ እውን ሙሉእ ግዜ እውን ክንሕዞ ንኽእል ኢና። ብዓቕምና እስካብ ዘብል ግን ክልተ ቅነ ኣለና። ኣብዚ ሕጂ በብዓይነቱ ሓሳባት እንዳምፀና ብዛዕባ ይኣክል ሙቭመንት መጀመርያ ናይ ካናዳ ዳሕራይ ከዓ ናይ ካልእ ኣብ ከባቢና ዘለዋ ዲስካስ እንዳገበርና ንህብትመሉ። ኣብ መወዳእታ ኣብ ዲስካሽን ዲስካሽን ኣቲኻ ዝጎደለካ እንዳመላእኻ እንዳተለምካ ስለ ዝኽየድ ነዚ ንምግባር ኢና ፃዕሪ ንገብር ዘለና ይብል። እዚ ጀነራል ሓፈሻዊ ናይ ኣምብሬላ ካናዳ ዝካየድ ዘሎ ስራሓት እዩ። ካልኦት ከዓ መልኡለይ ዝገደፍክዎ ተሎ። ደሓን ዳርጋ ራሄል ወዲኸ እዚ ናይ ካናዳ ዋይስ ግን ቁርብ መጀመርያ እቲ ሕጂ በፂሕናዮ ዘለና ቁፅሪ ከተማታትና 15 ካብ ኩለን ከተማታት ዝተዋፀ እዩ ጽላል ቆይሙ ዘሎ። ሕጂ እቲ መጀመርያ ከም ትዝክሮ ኣብ ነሓሰ 3 2019 ክምስረት ከሎ ብ12 ከተማታት ጀሚሩ። ሕጂ ግን ኦልሬዲ ሰለስተ ከተማታት ጆይን ገይረን ኣለዋ።